ሓደ መዓልቲ ናብቲ ናይ ዘለኣለም ሰሓቕ ክንከይድ ኢና። ጎይታ ይባረኽ። ኣብዚ ኸዓ እንታይ ተባሂልና? ተሓጎሱ ተባሂልና። ኣምላኽ ይመስገን። ስለዚ ኣብዚ ንሕጎስ፣ ናይ ዘለኣለም ሓጎስ ከዓ ክንከይድ ኢና። ደስ ይብለና። እግዚኣብሔር ዓብዪ እዩ። ከምታ ናይ ኩሉ ግዜ ልማድ ናይዚኣ ማሕበርና ኣምላኽ ዝሃበና ጽብቕቲ ልምዲ፣ ጎይታ ይባርኽኩም። ዳሓር ኮፍ ክንብል ስለ ዝኾንና ተሲእና ካብ ቃል እግዚኣብሔር ከነንብብ ኢና። መጽሓፍ ሩት ምዕራፍ 2 ቁጽሪ 12። አይቸኩል እንደ ሰው ይፈርዳል በጊዜው፣ ታማኝ ነው፣ ታማኝ ነው። ሚነጋ አይመስልም ሌሊቱ ረዝሞ። መጽሓፍ ሩት ምዕራፍ 2 ቁጽሪ 12 ጥራይ ኢና ከነንብብ። ኣምላኽ ይመስገን። መጽሓፍ ሩት ምዕራፍ 2 ቁጽሪ 12። እግዚኣብሔር፣ እስኪ ዓው ኢልና ብሓንሳብ ኩልና፣ እግዚኣብሔር ከም ግብርኺ ይፍደኺ፣ ዓስብኺ ኸዓ ካብቲ ኣብ ትሕቲ ኣኽናፉ ክትጽግዕዮ ኢልኪ መጺእኺ ዘለኺ እግዚኣብሔር ኣምላኽ እስራኤል ምሉእ ይኹን ኢሉ መለሰላ። ኣሜን። እስካ መንፈስ ጸሎት ኮይንና ክንቅመጥ ኢና። ኣምላኽ ይመስገን። ሃሌሉያ። ዝምታው ቢያስገርም የማያይ ቢመስልም አይቸኩል እንደ ሰው ይፈርዳል በጊዜው፣ ታማኝ ነው፣ ኦ ታማኝ ነው። እሙን እግዚኣብሔር። ሚነጋ አይመስልም ሌሊቱ ረዝሞ፣ ጨለማውን አይቶ ሌሊቱ ያልፋል ደግሞ ይነጋል ብርሃን ተክቶ። አየዘኝ ሐሳብ ትካዜ ይሆናል ሁሉ በጊዜ። ሃሌሉያ። እግዚኣብሔር ዓብዪ ኢኻ። ክብሪ ንህበካ ኣሎና። እግዚኣብሔር ዓብዪ እዩ፣ ምስጋና ይግብኦ ተባሂሉ ተጻሒፉ። ዓብዪ ኢኻ እሞ ደጊምና ምስጋና ንህበካ ኣሎና። እግዚኣብሔር ኣምላኽ ምሳና ስለ ዝጸናሕኻ ተመስገን። ንኹሉ ግዜ ድማ ምሳና ስለ ትኸውን ክብሪ ንህበካ። ወኣምላኽ ሕጂ ድማ ቃልካ ስለ ትባርኸልና ተመስገን። ብነገር ኩሉ ክብሪ ንዓኻ ንህብ። ብኢየሱስ ክርስቶስ ሓያል ስም ጸሊና። ኣሜን። ሃሌሉያ። ክብሪ ንኣምላኽ ይኹን። ሎማዓንቲ መልእኽተይ ካብ ጽላል ኣምላኽ እዩ ዝብል፣ ጸግዒ ኣምላኽ ወይ ከዓ ጽላል ኣምላኽ እዩ ዝብል እቲ ኣርእስተይ ማእታን ክንሕዞ ካብ መጽሓፍ ሩት እዩ፣ ምዕራፍ 2:12 እዚ ዘንበብናዮ እዩ። እግዚኣብሔር ይመስገን። መቸም መጽሓፍ ሩት እንተ ወሓደ ኩልና ሓደ ግዜ ኣንቢብናዮ ኣለና ኢለ ሓሲበ ኣለኹ ኣነ። ሕራይ መቸም ሓደ ግዜ ሲ ኩልና መጽሓፍ ሩት ኣንቢብናዮ ኢለ ሓሲበ ኣለኹ። ገሌና ኸዓ እታ ንፈትዋ መጽሓፍ እውን ትከውን ትኽእል እያ ማለት እዩ ናይ ገሌና ኸዓ። ምኽንያቱ እቲ ደሎ ዛንታ ሲ ደስ ክብለካ፣ ብጣዕሚ ጥዑም ዛንታ ዘለዋ መጽሓፍ እያ። ኣምላኽ ይመስገን። ስለዚ ሎማዓንቲ ግን ሩት ሒዝኩም ከይትወፁ፣ መልእኽተይ ብዛዕባ ካብ መጽሓፍ ሩት እዩ እምበር ሩት ኣይኮነትን። እቲ ቀንዲ መልእኽተይ ኣምላኽ እዩ። ሕራይ መልእኽተይ መን እዩ? እግዚኣብሔር እዩ። መልእኽተይ መን እዩ? እግዚኣብሔር እዩ። ኣምላኽ ይመስገን። እንታይ ኢልዋ ሲ? እግዚኣብሔር ከም ግብርኺ ይፍደኺ፣ ዓስብኺ ኸዓ ካብቲ ኣብ ትሕቲኡ፣ ካብ ትሕቲ ኣኽናፉ ክትጽግዕዮ ኢልኪ መጺእኪ ዘለኺ እግዚኣብሔር ኣምላኽ እስራኤል ምሉእ ይኹን። ዓስብኺ ሲ ካብ መን? ካብቲ ኣብ ትሕቲ ኣኽናፉ ክትጽግዕዮ ኢልኪ መጺእኺ ዘለኺ ኣምላኽ እስራኤል እንታይ ይኹን? ምሉእ ይኹን ኢልዋ። ኣሜን። ሕጂ ከምቲ ኣብቲ መጽሓፍ ሩት ነንብቦ፣ እዚ ዘመን፣ ዘመን መሳፍንቲ እዩ ነይሩ። ሕጂ ኣብኡ ብዙሕ ትንተና ኣይክገብርን እየ፣ ግን ኣብቲ ዘመን መሳፍንቲ ጥዑም ከም ዘይነበረ ፍሉጥ እዩ። ዘመን መሳፍንቲ ብዕንክሊል በዚኣ ብሰርክል እያ ምሽ ትፍለጥ። በቃ ጽቡቕ እግዚኣብሔር ዝተደላደለ ዕረፍትን ህይወትን ይህቦም። ሽዑ ጽጋብ ከኣ ተኣሽሙ ትወልድ፣ ንእኪት ትወልዳ ኢሎም። በቃ እቲኦም ናብ ምንታይ ይኣትዉ? ጸጊቦም ኣምልኾ ጣዖትን ገለመለን ይገብሩ። ደሓር መጺኡ መቕጻዕቲ ይኸውን፣ ሽዑ ናብ እግዚኣብሔር ይምለሱ። ኣምላኽ ከኣ ሕያዋይ እዩ። መድሓኒ ኣተሲኡ ከኣ መሊሹ የናግፎም። ከምዚ እንዳበለ እዩ ዝኸይድ ነይሩ ማለት እዩ። ስለዚ ኣብ ከምዚ ኩነታት ዕድል ኣይገበራን በዓል ናእሚ ኣብ ከምዚ እየን ተፈጢረን መስለኒ። ስለዚ ሓደ ካብኡ ጥሜት ኮይኑ። እቲ ዘመንሲ ብዙሕ ናይ እግዚኣብሔር ክስታይ ዝረኣየ ኣይኮነን። ብተኣሽሙ ኸዓ ሲምሶን ከምዚ ገይሩ ቀቲሉ ብሉኻ፣ በቲ ኸዓ ጊደዎን ተሲኡ ትበሃል እምበር ሓባራዊ ተኣሽሙ ዝረኣዮ ዘመን ኣይነበረን። ስለዚ ጥሜት ተላዒሉ። ጥሜት ከዓ ትፈልጥዋ ኢኹም፣ እ? ብጣዕሚ ብፍላይ ኣብ መፅሓፍ ቅዱስና ክንሪኦ ከለና ሲ ብሰንኪ ጥሜት ሲ እንታይ ዝገበራ ኣለዋ? ምሽ ክትኣምኖ የጨንቕ ዶ? ኣብ መፅሓፍ ነገስቲ ተንቢብና ሲ ጥሜት ምስ ኮነስ እንታይ ገይረን እየን ትብሉ? ደቀን? እንታይ? ሓቂ ዶ ኸውን? እቲ መፅሓፍና ስለ ዘሎስ ሓቂ ኣምላኽ ይመስገን። ግን ብጣዕሚ ከብደካ እዋእ። ደቀን ክሳዕ ንጉስ ሽዑ እዚ ምስ ሰምዐስ ክዳኑ ቀዲዱ ብጣዕሚ ተኣሽሙ ኮይኑ ማለት እዩ። ስለዚ ቀሊል ከም ዘይኮነ ደይትፅመም ገለ ኢልኩም ሲ ከይተሓስቡ ኢለ እየ። እንተኾይና ኣነ ኣምሲ ሽው ኢላ ትሃድም ገለ ከይትብሉ ደቅኻ እውን የባልዒ ማለት እዩ። እግዚኣብሔር ይመስገን። ሽዑ ኣብ ስደት ከዓ ኩሉ ግዜ መቸም ልዕሌና ንስደት ዝፈልጦ የለን፣ ክሳራ ከዓ ኣሎ ማለት እዩ። ኣብቲ ስደት ዝን ዝን ኢለ ሕጂ ክገልጾ የድልየንን እዩ። ስደት ባዕልና ጥዑይ ጌርና ስለ ንፈልጦ ማለት እዩ። ሽዑ ኣብቲ ስደት እንታይ መጺኡ? ክሳራ መጺኡ ማለት እዩ። ናእሚ ሰብኣያ ስኢና። ሽዑ እቶም ክልተ ደቃ ኸዓ ኣብኡ ሞኣባውያን ኣንስቲ እትዮም። እሶም ድማኒ ከምኡ ብሞት ተፈልዮም። ናእሚ ድማ ሽዑ ኣብ ምንታይ ኣትያ? ኣብ ዲፕሬሽን ኢና ክንብሎ ንኽእል። በቃ ብጣዕሚ ኣብ ዓቢ ጭንቀት ኣትያ። በቃ ኣብ ከምዚ ጓሂ ኣትያ። ስለዚ ኣብ ከምዚ ከሎ ድማ ናይ ሩት ነገር ይለዓል ማለት እዩ። ሕጂ ሩት መጀመርያ ኣብ ትሕቲ ጽላል ስድራ እያ ነይራ። መቸም ኩሉ ግዜ እቲ ንእሽተይ ኣብ ትሕቲ መን እዩ ዝኸውን? እግዚኣብሔር ዝህበካ ጽላል ኣብ ትሕቲ ስድራኻ እዩ ማለት እዩ። ስድራ ቤት ንባዕሎም እንታይ እዮም? ጽላል እዮም። ስለዚ እዚኣ ሩት ኣብ ትሕቲ ጽላል ስድራኣ ነይራ። ሎሚ ሰኣኽለኪ ኢሎም እሶም ድማኒ ናብ ትሕቲ ጽላል ናይ ማሕሎን ከዓ የእትዮማ ማለት እዩ። ተመሪዓ ሰብኣያ ሒዛ። እሱ ድማኒ ሰብኣያ መይትዋ። ናብ መን ከይዳ ከዓ እሳ ድማ መሊሻ ኣብ ትሕቲ ጽላል ናእሚ ኣትያ ማለት እዩ። እዚ ኩሉ ግን ነዛ ሰብ እዚኣ እንታይ ኣምፂላ? ዕረፍቲ ከምፀላ ኣይከኣለን። ስለዚ ኣብዚ ነገር እዚ ኮላ በቃ ሓደ ነገር እዩ ኮይኑ ማለት እዩ። ናይ ናእሚ ሪኣቶ። ስለዚ ንሳ ጽላል ሃሰው ትብል ኣላ። ዘጸጋዕ ሰብ እንታይ ይደሊ እዩ ኩሉ ግዜ? ጸግዒ እዩ ዝደሊ። ኣብ ምስላና እንታይ ዝብል ኣሎ? ወይ ጎቦ ኹን ወይ ምስ ጎቦ ተጸጋዕ እዮም ዝብሉኻ ማለት እዩ። ስለዚ ሰብ ኩሉ ግዜ እንታይ እዩ ዝደሊ? ጸግዒ ይደሊ እዩ። ሩት ድማ ከም ሰባ እንታይ እያ? ጸግዒ ደልያ ማለት እዩ። ኣብ ከምዚ ኩነታት ኣብ ምንታይ እያ ደላ? ብጣዕሚ ኣብ ዓቢ ሽግር፣ ኣብ ዓቢ ጭንቂ እያ ደላ። ሎማዓንቲ እንታይ ኮን ከቢድና ኸውን? እንታይ ኮን ጨኒቕና ኸውን? ኣምላኽ ዝበሃል ኣሎ፣ እግዚኣብሔር ይመስገን። ሎሚ ከምኡ ክንብል ኢና ኣብዚ ተኣኪብና ዘለና። ብዛዕባ ኣምላኽ ክንዛረብ፣ ብዛዕባ እቲ ኸቢቡ ዘሎ ኣይኮነን። ነቲ ኸቢቡ ዘሎ ዘፋኹስ ዘይኮነስ ጨሪሹ ዝሓክኽ እግዚኣብሔር ኣሎ። ኣምላኽ ይመስገን። እዚ ናይ ኣብ ከምዚ ኩነታት ከለዋ እግዚኣብሔር ንህዝቡ ሰሚዕዎ፣ በጺሕዎ፣ መግቢ ኸዓ ሂብዎ ድብል ወረ ተሰሚዑ ማለት እዩ። ቤትልሔም መቸም ቤት እንጌራ እዩ ትሽሙ። ኣብኡ እንጌራ ተሳኢኑ ነይሩ ማለት እዩ። ከም ሽሙ ክኸውን ኣይከኣለን። ስለዚ እግዚኣብሔር ግና ንህዝቡ እንታይ ገይሩ? በጺሕዎ። ካብቲ ናይ ሩት ሓደ ሓደ ነገር ኣብቲ ህይወታ ዝነበረ ንእሽተይ ከዘክረኩም እሞ ካብኡ ናብቲ ቅጽል ሽመይ ክሓልፍ እየ። ሩት ሓደ ስደተኛ ዝተመርዓወት እያ፣ ዓሌት ኣይኮነን። ስለዚ ኣብቲ ሕብረተሰብ እንታይ ዓይነት ስታተስ ነይርዋ ወይ ከዓ እንታይ ዓይነት ተቐባልነት ነይርዋ ገለ ክንስእልሲ ንኽእል ኢና ማለት እዩ። ደይ ዓሌታ ደይ ዘርኣ ስለ ዝተመርዓወት ኣይሁድን ዘርእን ከዓ ትፈልጥዎም ኢኹም መቸም፣ እ? ኣይሁድን ዘርእን በቃ መዋስብትና ኣይኮኑን፣ ዓሌትና ኣይኮኑን። እዚ እውን ንሕና ንፈልጦ ነገር እዩ ማለት እዩ። ስለዚ እዛ ሰብ እዚኣ እንታይ ኣለዋ? ኣብቲ ህይወታ ካብቲ ዘላቶ ቦታ ጀሚርካሲ ጸቕጢ ኣሎ ኩሉ ሻዕ። ዘይዓሌታ ዝተመርዓወት ሰብ እያ። መቸም በቲ ሕብረተሰብ እንታይ ነይርዋ? እንድዒ እስኹም ክትግምቱ ትኽእል። ኣነ ግን ክስእሎ ከለኹ ተነጽሎ ከም ዘጋጠማ ገለ ነገርስ ኣሎ ብጣዕሚ። እንታይ ገጢምካ ኸውን ሎሚ? ሰብኣያ ኸዓ ዝሞታ እያ። ሕልማ ዝተኾልፋ፣ ኣፍቃሪኣ ዝሰኣነት። ንሓንቲ መርዓት ሰብኣያ ክትስእን ሕልሚ ነይርዋ። ምስ ሰብኣያ ኮይና እንታይ እንታይ መዲባ ትኸውን? ከመይ ዓይነት ህይወት ክህልዋ ሓሲባ ትኸውን? ስለዚ ብዙሕ ሕልሚ ዝነበራ መንእሰይ ኢለ ሓስብ ማለት እዩ። እዛ መርዓት እዚኣሲ ብዙሕ ሕልሚ እዩ ነይርዋ። ያ ኣብ ዓሚቕ ሓዘን። እሱ ጥራይ ኣይኣክልን እዩ። ሓማታ ድማ ተዕልላ ኩሉ እንታይ እዩ? ጭንቂ ጥራይ እዩ። በቃ ኣይትጸግዕኒ ትብል ሓማት እያ ከዓ ደላታ። ተስፋ የለን። ሕጂ እንታይ የለን? ተስፋ የለን። ኦሮማይ ሽማ ከይተረፈት ክትቅይር ኣብታ ኣሽሙ ደላ በቃ ሰብ ተስፋ ዝቆረጸት ንባዕላ በቃ እኳ መጸናንዒ ከይትኾናስ ሓማታ ንባዕላ ኸ እንታይ ትገብር እያ? እግዚኣብሔር ዓብዪ እዩ። ሕጂ እንድሕር ዳ ናብ ኣምላኽ እስራኤል ዋላ ክትምለስ እንድሕር ኢላ ኸዓሲ እታ ዓሌታ ኸዓ ንባዕሉሲ ደገማ ጥላ ኣይኮነን። ሞኣባዊት እያ። ዓሞንን ሞኣብን እንታይ ይግበር ኢልዎም እዩ? ኣብ ማሕበር እስራኤል ኣይእቶ ኸማን ተባሂሎም ኣዝዮም። ምኽንያቱ በዓል በልዓም ገለ ዝገበርዎ ብዙሕ ነገር ኣሎ ማለት እዩ። እግዚኣብሔር ሲ ኣብ ርእሲኦም ጽቡቕ ተኣሽሙ የለን ማለት እዩ። ስለዚ ዓሌታ እውን ናብ ኣምላኽ ዘቕርብ ገለሲ ኣይኮነን። I don't know። እዚኣ ሰበይቲ እዚኣ ኩሉ ነገራ እንታይ ዝኾነ እዩ? ጸልምት ዝበላ እዩ። በቃ ኩሉ ነገራ ጭንቕ ዝበላ እዩ። ከምዚ ኣብ ከምዚ ኩነታት ሲ ጎይታ የሱስ ሓደ መዓልቲ እዚ ያኢሮስ ዝበሃል ሰብኣይ ሲ ጓሉ መይታቶ ከሕውየሉ እንዳኸደ ከሎ እቲኣ ደም ዝፈሳ ሰበይቲ ኣብ መንገዲ ኣተዓናቒፋቶ ፈውሲ ገለ ከዓ ወሲዳሳ ነቲ ጆርኒ ኣናዊሓቶ ማለት እዩ። በቃ ድሓር ከዓ እንተኸደ ከዓ ልኡኻት ከዓ መፅኦም ስታይ ኢሎሞ ጓልካ መይታ እያ። ንመምህር እንታይ ትግበሮ? ኣይተድክሞ። ምናልባሽ እምነቱ ዶ ገለ ኹን ኢላ ትኸውን። የሱስ ግን እንታይ ኢልዎ? እመን ደኣ ኣይትፍራሕ ኢልዎ። ሃሌሉያ ኣሜን። እመን ደኣ ኣይትፍራሕ ኢልዎ። ሕጂ ሩት ከዓ ኣብ ከምዚ ኩነታት ከላሲ ሓደ ነገር ግን ካብዚኦም ህዝቢ እዚኦም ዝተረድአት ትመስል። I don't know ካብ ሰብኡታ ድያ ሪኣቶ፣ ካብ ናእሚ ድያ ሪኣቶ፣ ካብቶም ስድራ ወይሲ እዚ ኣምላኽ እስራኤል እዚ ወሪኡ ድዩ ጸኒሕዋ? ኣነ ብዙሕ ኣፍልጦ የብለይን። ትግምቶ ጥራይ ዝመስለኒ ደሎ። ኣምላኽ ይመስገን። ከም ዝርድኣኩም ትሓስብዎ ትኽእሉ ኢኹም። ግን ኣብዚ ኣምላኽ እዚ ሲ ተስፋ ከም ዘሎ ሲ ተራእይዋ። ሕጂ ስድራ ቤታ መውስቦ እንድሕር ገይራ ሓንቲ ጓል ኣብቲ ዘመንቲ ትፈልጥዎ ኢኹም፣ መሸጣ እዩ በቃ እዩ ዝበሃል። ሸይጥና እየን ኢለን በዓል ራሄልን ርብቃሲ፣ ራሄልን ሊያንሲ እንታይ እየን ገይረን? ሸይጥና እየ። ሕጂ ምስ ኣቦና እንታይ ኣለና? ንኺድ። ምኽንያቱ ያዕቆብ ከዓ ኮንፊደንስ ኣለዎ። 7 ዓመት እዩ ክሳይ ገይርለን። ስኢልካ ኣይኮነን፣ 7 ዓመት ዝተኸፍሎ እዩ። ስለዚ ሕዛእቱ እየን ማለት እዩ። እዛ ሰብ እዚኣ ሕጂ ካብ ስድራኣ ተፋንያ እያ። ሓደ ነገር ግን ደልያ ማለት እዩ። ኣበይ ዳ እየ ዝፅግዖ? እቲ ሰብኣያ የለን። ናእሚ ተረኣኻያ ድማ ሆያ ትብል በቃ። ንሳ ግን በቃ ክምለስ ኣለኒ። ምሳኺ ክኸይድ እየ በቃ። ብዙሕ እኮ የላታ የለን። ኣይከኣልን እዩ፣ ኣይከውንን እዩ። ኣነ ከምዚ ኮይነ፣ ኣነ ከምዚ ኮይነ፣ ኣነ ከምዚ ኮይነ። ንዓኺ መን ኢልኪ ኢላታ። በቃ ምሳኺ እስኪ ክኸይድ እየ ግደፊ። እቲ ኣምላኽኪ ንሱ እንታይ? ኣምላኽ እዩ። ሃሌሉያ። እዚ ኣምላኽ እዚ፣ እዚ ድበጽሕ፣ እዚ እንጌራ ድህብ፣ እዚ ንህዝቡ ድዝክር፣ ንሱ ንዓይ እንታይ እዩ? ኣምላኽ እዩ። ሃሌሉያ። እግዚኣብሔር ንሱ እንታይ ኢላ? ኣምላኽ እዩ። ኣብቲ ትኸድዮ ኣብኡ ይኸይድ፣ ኣብቲ ትሞትዮ ኣብኡ መውት፣ ኣብቲ ትቕበርዮ ኸ ኣብኡ ይቕበር ደኣ እምበር ኣብዚሲ ኣይመውትን፣ ኣብዚስ ኣይቅበርን ኢላ። ክብሪ ንኣምላኽ ይኹን። እዋይ፣ እዋይ ናእምሲ። ሕጂ ኣብቲ ምምላስ በቃ ናእምሲ ኣፋ ደይ ትሕዛታ። ኣሕዋተይ፣ እምነት ተደይብልካ ስቕ ኢኻ ትብል። ንድኣምን ኣጆኻ ጥራይ ኢኻ ትብሎ። ተኽኢልካ ተኣምን፣ ተደይክኢልካ ኸ ይቕንዓኻ ትብሎ። እምነት ተደይብልካ ስ ኣፍካ ሕዝ። ምኽንያቱ ብዛዕባ ሓደ ዓብዪ ነገር ኢና ንዛረብ ዘለና፣ ዓብዪ ኣምላኽ። ሰማይ ዝፋኑ፣ ምድሪ መርገፂ እግሩ፣ ኩሉ ዝገብር እግዚኣብሔር። ትርእስቲ ንሱ እዩ። ናእሚ ደኣ ጨንቂቓዎ፣ እንታይ ክህልዋ? እቲ ኩነታት ከ ከምኡ። እግዚኣብሔር ግና ካብ ኩነታት፣ ካብቲ በላዒ ብልዒ ዘውፅእ፣ ካብቲ ክፉእ ሰናይ ዘውፅእ፣ ካብቲ ሞት ህይወት ዘምፅእ፣ ካብቲ መርገም በረኸት ዘምፅእ እግዚኣብሔር፣ ካብ ደየለ ህልው ዝገብር፣ ካብ ዜሮ ታሪኽ ዘይነበረ ሓድሽ ታሪኽ ዝሰርሕ እግዚኣብሔር ግና ኣሎ፣ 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 ኣሎ። ታሪኽ ዝሰርሕ እግዚኣብሔር ኣሎ። ሎማዓንቲ እንታይ ኢኻ ኾንካ ዘለኻ? እንታይ ኢኺ ኾንኪ ዘለኺ? ኩነታት እንታይ ኢልና ኸውን? ከም ሕብረተሰብ እንታይ ይብለና ይኸውን? ንሕና ሕብረተሰብ ኣምላኽ ኢና ኣሕዋተይ። ስድራ ቤቱ ንኣምላኽ፣ ሃሌሉያ፣ ደቂ ዓዶም ከዓ ንቅዱሳን። ታሪኽና ኣብ ሰማይ ዝፀሓፍ፣ ብሰማይ ዝብገስ፣ ብምድሪ ኣይኮነን። ምድሪ እንታይ ትብለካ፣ እንታይ ትዛረበካ፣ ንሱ ቁፅሪ ክንደይ እዩ ኣይፈልጥን። እቲ ቁፅሪ ሓደን ቀዳማይን እንኮን ግና ሰማይ እንታይ ይብል? እግዚኣብሔር እንታይ ይብል? ፍቕሪ ኣምላኽ ንዓኻ እንታይ ይብል? ፍቕሪ ኣምላኽ ንዓኺ እንታይ ይብል? ፍቕሪ ኣምላኽ ንዓይ እንታይ ይብል? ኣነ ዘምልኾ ኣምላኽ፣ ኣምላኽ ህያዋን እዩ። ዳጎን እኮ ኣይኮነን፣ ዳጎን እኮ ኣይኮነን። ሰምዕ ዝምልስ እዩ። ዝሰምዕ ዝምልስ ኣምላኽ። እዚ ኣምላኽ እዚ ተራእይዋ፣ በቃ ካብ ሰብኣይ ዘይተረኽበ፣ ካብ ሓሙ ዘይተረኽበ፣ ካብ ሓሞት ዘይተረኽበ፣ ካብ ወለዲ ዘይተረኽበ፣ ካብ ዓዲ ዘይተረኽበ፣ ካብዚ ኣምላኽ እዚ ይርከብ ኢላ ሓሲባ። ኣምላኽ ይመስገን። ክኸይድ ዳ ሕጂ ኣብ ትሕቲ ጽላሉ ክስኳዕ፣ ክኸይድ ዳ ሕጂ ኣብኡ ኸጽልል። ኩሉ ጽላል ኮንቲ እዩ። ኩሉ ጽላል ኮንቲ እዩ። ኩሉ ጽላላት ኮንቲ እዩ። መሃልየ መሃሊ ምዕራፍ 2 ቁፅሪ 3 ተንቢብና እንታይ ድብል? ፍትወይሲ ኣብ ማእኸል ኣጉባዝ ከም ምንታይ ኢላቶ? ከም ኣብ ማእከል ኣእዋም ዱር ከም ምልዖ እዩ ኢላቶ። ኣምላኽ ይመስገን። እቲ ናተይ ፍትወይ ኣብ ማእከል ኣእዋም ዱርሲ ከም ምንታይ እዩ? ከም ምልዖ እዩ። ኣጉባዝ በፅሕታት እዮም፣ ሓይሊ ኣለዎም፣ ዝስሕብ ነገር ኣለዎም፣ ዝምስጥ ነገር ኣለዎም እያ ትብል ደላ። ኣእዋም ዱር ሓንሳ ሓንሳ ይስሕቡኻ እዮም፣ ይምስጡኻ እዮም። ትዛወር ኢልኩም ከምኡ ናብ ገለ ምኻድ ትፈትው ዶ? ኣነ ከምኡ ፈትየ እየ። በቃ ኣግራብ ዘለዎ ቦታ። ሓደ ቀን ኣብ ሓደ ዓዲ ከለኹ ብጀካ ፓላሶ ርእሲ ርእሲ ከምዚ ኢሉ ተፀፋፂፉ ሰማይ ዝበፅሕ ገረብ ኣይትርኢ፣ ሜዳ ኣይትርኢ። እዛ ሰማይ እኳ፣ እዚ ሰማይ ኣብ ዓድና ብመስኮት ኮንካ ስቕ ኢልካ ኣብ ገዛኻ ኮንካ ትርኢ ሰማይ እኳ ደገ ወፂኻሲ ኩሉ ሻዕ ከምዚ ክትብል ኣለካ። በቃ ሽዑ ኢለስ ዋይ ኣንታ እዚ ሰማይ ክንደይ ክፅብቕ፣ ብጥርሑ ንሪኦ ነርና ኣብቲ ዓድናስ። ዋ ብጥርሑ ሰማይ ትርኢ ስቕ ኢልካ በቃ። ሽዑ ኣብዚ ለከ ዋይ ዝተፈጥሮስ ክንደይ ይጥዕም፣ ኣንታ ከመይ ዝበለ ናይ ብሓቂ እየ ድብለኩም። በቃ ብክስታይሲ ተጨቃጭቁ፣ እዚ ሓንጎልናሲ ኣንታ ገለ ሕማም ኣለና ማለት እዩ። እታ ስትረስሲ ፃቂጥና ኣሎ። ሕጂ ኣብቲ ክስታይ ጥራይ ሜዳ ውፅእ እንድሕር ኢልካ ጎልጎል ተሪእናሲ በቃ ገለ ይስምዓና፣ ፍኹስ ትብለና። በቃ ዋው ትብል። ሕጂ እዚ ታሽሙ እዚ ፀቕጢ ቀሊል ኣይኮነን ኣብኡ ድርኣንያ ማለት እዩ። ሕጂ ኣጉባዝ እንታይ ኣሎ? ዝስሕብ ነገር ኣሎ፣ ዝምስጥ ነገር ኣለዎ። ኣእዋም ዱር ኣብኡ ከይድካ ከተፅልል፣ ክትዛወር፣ ከተብል፣ ክትሰኣል ብዙሕ ነገር ዝስሕብ ነገር ኣለዎም ኣብኡ። ግን ሲዝናል እዮም። ኣብቲ ክረምቲ ከመይ ዝበለ ቁፅልፀል ገሌሎም ፀኒሖምሲ ድሕርካ ኣብቲ ሓጋይ ተመፅኻስ ነቂዖም ነቃቂዖም ገለ መለትኡ ነዚ ረጊፎም ረጋጊፎም ገለ ምሲሎሞ ኣብኡ ከይዳ ይመፀካ፣ ብኡ ተዛወራ ይመፀካ። እንታይ ኢልካ ክትሰኣለሎም ሽዑ ተፀጋዕ ጥራይ ይመፀካ፣ ትርሕቕ። ቀደም ግን መዛወሪ እዮም፣ መናፈሻ እዮም። ብዙሕ ነገር ከምኡ እዩ። ኣብዚ ዓለም ዘሎ ተኣሎ ዝብሎ እቲ ንውንኖ ንብሎ ንሕዞ ዘበለ ኩሉ ከም ኣጉባዝ እዩ፣ ከም ኣእዋም ዱር እዩ። ኩሉ ሻዕ ዝስሕብ ነገር ኣለዎ፣ ጽቡቕ ነገር ኣለዎ፣ ዘጽልል ይመስል እዩ፣ ገለ ይመስል እዩ። ዋዒ ምስ መጸ፣ ሙቐት ምስ መጸ ግና ቻው ኢልካ ደሓን ኩን እዩ በቃ። ምልዖ ግና ኢላ በቃ። እሱ ኩሉ ግዜ እንታይ እዩ? ቀጠልያ እዩ በቃ። ፍትወይ ግና ኩሉ ግዜ። ሕጂ ከምኡ ጥራይ ኣይኮነን፣ ኣእዋም ዱር ዝበዝሑ ፍረ የብሎምን። ምልዖ ግን የውርድ ከኣ። ኣብ ትሕቲ ጽላሉ እንታይ ገይረ ተቐመጥኩ እያ ትብል? ባህ ኢሉኒ ተቐመጥኩ። ክብሪ ንኣምላኽ ይኹን። ደስ ኢሉንስ እንታይ ገበርኩ? ተቐመጥኩ። እግዚኣብሔር ዓቢ እዩ። ስለዚ ሩት ኣብዚ ኣምላኽ እዩ ዘዋጽእ ኢላ። ናብዚ ጎይታ እዚ እየ ዝኸይድ፣ ኣብዚ እየ ዝጽጋዕ። ኣሕዋተይ፣ ኣቲናዮ ዘለና ጽላል ዋዛ ኣይኮነን። ኣብ ጽላል ኣምላኽ ኢና ዘለና። ሕጂ ጽላል ኣምላኽ እተው ገለ ክብለኩም ኣይኮንኩን መጺአ። ኣቲኻዮ ዘለኻ ጽላል፣ ተኣትየዮ ዘለኹ፣ ተኣቲኽዮ ዘለኺ ጽላልሲ እግዚኣብሔር ይመስገን እንታይ ይገብር ኢና ንርኢ ዘለና። ሓንሳ ሓንሳ የዘንግዓካ እዩ። ገሌኻ ካናዳ ምስ መጻኻ ጽላል ገለ ከም ዘይኮነት መቸም ኣረጋጊጽና ኢና መጺና ንኸውን ድዒ። ገሊኹም ከኣ ምስ መጻኹም ኣረጋጊጽኩም ከይትኾኑ። ኣብ ምድሪ ጽላል ዝበሃል የለን። ጽላልና ንዓና መን እዩ? እግዚኣብሔር እዩ። ኣብ ደኣተኻ ኣቲኻ እቲ እንኮን እቲ እንኮን እንኮን መን እዩ? እግዚኣብሔር ጥራይ እዩ። እቲ ሓደ ጽላል፣ እቲ ሓደ ዋሕስና እግዚኣብሔር ጥራይ እዩ። ኣምላኽ ይመስገን። ስለዚ እዚኣ ሩት እዚኣ ክትምለስ ኮላ ኣብ ጽቡቕ ግዜ እኳ እየን ተመሊሰን። ምስ ተመለሳሲ እታ ዓዲሲ ብወረአንሲ እንታይ ኮነት እያ ትብል? ተባዓደት በቃ። በቃ እቲኣ ሆት ኢሹ ኮይነን ንሰን በቃ። ምጽእ ምስ በላ ኩሉ ኣርእስቲ ብዛዕባ ናእሚ እዩ በቃ። ሆሆ ኮይኑ። እዚ ብዙሕ ግዜ ኣንቢብኩሞ ኣለኹም፣ ሰቢኽናዮ ከኣ ኣለና። ኣኽለና እዩ። ኣርእስቲ ኮይና በቃ። ዓዲ ምልእቲ ካልእ ወረ የለን በቃ። ወረ ዶ ብዛዕባኻ ዶ ኮይኑ ኸውን ብዛዕባኺ ገለ? በቃ ገለ። ከይዳ ከምዚ ኮይና፣ ጥርሓ ኮይና፣ ከምዚ ተሪፋ፣ ታሽሙ ኮይና። ክሳዕ እሳ ባዕላ እንታይ ከምኡ ትብላኒ ንዓይ ሽመይ ቀይራኒ፣ ሽመይ ለውጦ። ናይ ፈተና ሰዓት ከባድ እዩ ኣሕዋተይ። ዘይተብሎ የብላን በቃ። ናይ ፈተና ሰዓት ዘይትገብሮ የብላን። ብዙሕ ነገር እያ ተደርብየካ፣ ብዙሕ ነገር እያ ተሰንድወካ። ሽማ ከይተረፈ ሓጎስ፣ ፕሌዠር፣ ደስታ ገለ ዝተባህለትሲ ምረት በላኒ ሕጂ ኣነ እንታይ ኣለኒ? ሩት ግን እሱኢታት ኣይኮነን ዝረኣያ፣ እዚ ኣምላኽ እዚ እዩ ዝረኣያ። ኣጆኹም ኣሕዋት፣ እግዚኣብሔር ዓቢ እዩ። ንሕና ዝረኣየና ኣምላኽ ጥራይ እዩ። በዚ እንታይ ይብል ኣሎ፣ በዚ እንታይ ይውረ ኣሎ፣ በዚ እንታይ ይበሃል ኣሎ፣ ዓለም እንታይ ትብል ኣላ፣ ዜና እንታይ ይገብር ኣሎ፣ ገለ እሱ ከምቲ ኣምላኽ ዝበላ ክትከይድ እያ፣ ካብቲ ጽሑፍ ኣይትወጽን እያ፣ ከምቲ ዝተሓገገላ ክትከይድ እያ። ድርሰትና ዝደርሶ ግን እግዚኣብሔር እዩ። መጽሓፍና ዝጽሕፎ ግን እግዚኣብሔር እዩ። ኣምላኽ ይመስገን። ስለዚ እታ ዓዲሲ በእንታይ ኮነት? ተባዕደት። እቲ ወረ ኩሉ፣ እቲ ዘረባ ኩሉ እንቋዕ ኮነ። ደስ እዩ ዝብል። ከምዚኢታት ክኸውን ኣለዎ። ምኽንያቱ ጽባሕ ንግሆ ድማ ካልእ ዘረባ ክኸውን ስለ ዝኾነ። እንድሕር ደኣ ሓደ ዘረባ ደይኮይኑሲ ጽባሕ ንግሆ ንምስክርነት ከማን ኣይጥዕምን እዩ። ኣምላኽ ገይሩ ከማን ኣይርድኣካን እዩ። ይኹን ደኣ። ሕጂ ሰብ ብዛዕባኡ ጽቡቕ ክውረ ገለ ጥራይ እዩ ዝደሊ። ጽቡቕ ብዛዕባኻ ጽቡቕ ክውረ ደኣ ጥዑም። ዋላ ኣይወረ ሽግር የለን። ጥራይ ብሓጢኣት ከይከውን። እግዚኣብሔር ግን ናይ ጽቡቕ ወረ ዋና እዩ። ካብ ደየለ እዩ ዘምጾ። ካብ ደይነበረ እዩ ዘምጾ። መጽሓፍ ቅዱስና እኮ ኩሉ ከምኡ እዩ መሊኡ ዘሎ። እንታይ እሞ ክንሰብኽ? ካልእሲ እንታይ ኢና ክንሰብኽ? ንኣምላኽ ክትሰብኮ ከለኻሲ እዚ ኢልካ ጥራይ ኢኻ ትሰብኮ። እግዚኣብሔርሲ ህያው እዩ። ኩሉ ንእግዚኣብሔር ሒዙ ዝወጸ፣ ኣብ ኣምላኽ ዝተጸግዐ፣ ዝሓፈረ የለን፣ ዝኸሰረ የለን። ህይወትና ባዕላ ምስክር እያ። ካበይ ናበይ ኣብጺሒና ኣሎ። ሓንቲ ወይ ይዝመር ነይሩስ፣ ካብ ሓመድ ኣልዒልካ ሰብ እንዲኻ ዝትገብር። ኣሜን። ጎይታ ይባርኽኩም። ያ፣ ካብ ሓመድ ኣልዒሉ። ዓለም ንዝተላዕለ እያ ተልዕል። እንድሕር ደኣ ብገለ እሳ በቲ ንሳ ትሓስቦ መለክዒ፣ ብዓሌትካ ድዩ፣ ብትምህርትኻ ድዩ፣ ብገንዘብካ ድዩ፣ ብጸላውነትካ ድዩ፣ ብገለ ድሕር ደኣ ልዕል ኢልካ ሪኣትካሲ፣ ኩላሲ ደድሕሬኻ እያ፣ ሕቑፍ ሕቑፍ እያ ተብለካ። ኣምላኽ ከኣ ደስ ክብለካ ተትርእይዎ። ኣበይ ኣሎ ኣብ ሓመድ ዘሎ? ኣበይ ኣሎ ዝተረስዐ? ኣበይ ኣሎ ደየላ? ኣበይ ኣሎ ሽም ደይብሉ? ኣበይ ኣሎ ተስፋ ዝቖረጸ? ኣበይ ኣሎ ዲስትሮይ ዝኾነ፣ በቃ ባዶ ዝኾነ? ኣምላኽ ከኣ ከምኡታት ደስ ዝብሎ መጽእ። ቻለንጅ እዩ ዝፈቱ ኣምላኽና። ሽግር ይፈቱ እግዚኣብሔር። ምጽእ ኢሉ ሽዑ፣ ኣበይ ኣለኻ ኣታ ዓቢ ኸረን ዝብል ኣምላኽ ሽዑ ይመጽእ። ክሳዕ ዝተኣኻኸቡ ይገድፎ። ይተኣኻኸብ እምበር ግደፎ። ይተኣኻኸብ፣ ይተኣኻኸብ። ስኺ ግና ንኣምላኽ እመኒ። ንስኻ ግና ንኣምላኽ እመን፣ ኣነ ግና ንኣምላኽ እየ ዝኣምን። ይተኣኻኸቡ፣ ከም ድሌቶም ገይሮም ይተኣኻኸቡ። ጥዑም ዛንታ ክኾኑ እዮም ሽዑ፣ ጽቡቕ ዛንታ ክኾኑ እዮም ሽዑ። እዚኣ ዘረባ እዚኣ እያ ኣሕዋተይ። ሃሌሉያ። ኢየሱስ ጎይታ እዩ። ዓዲ እንታይ ኮይና? ተባዓደት። ወረ ብወረ በቃ። ኦኬ፣ ኢትስ ጉድ። በቃ ኣምላኽ ጽቡቕ እዩ። ድሕር ከዓ ካልኣይ ወረ ስለ ደሎ። ሃሌሉያ። ሰብ ናብ ኣምላኽ ከዓ ክመጽእ ከሎ ዝበዝሐ እንታይ እዩ ዝኸውን ሽዑ? ከምዚ ናይ ሩት ምጽእ ኢላ እንታይ ደኣ ክትገብር? ግራት ተብላ፣ መሬት ተብላ፣ ገለ እያ ኣትያ ደላ። ስለዚ እቲ ናታ ሜንታሊቲ ስደተኛ ኢኻ ባዕላ። እቲ ርእሳ እውን ከምኡ እዩ ደሎ ገና። ኣነሲ ክቕርም ደኣ ክኸይድ። እዚ ነቶም ስደተኛ ዝተዋህበ ዕድል እዩ። ቀሪም ማለት ካብቲ ዝዓጽድዎ ገለ ዝተረፈ ከይድካ እንታይ ምግባር እዩ? በቃ ታሽም ምግባር ማለት እዩ። እዚኦም ገሊኹም ኣሽቱ ዘይትፈልጦ ከይትኾኑ። ሕጂ ዓጺድ ክዕጸድ ከሎ ካብቲ ዝተረፈ ገሊኡ ኾነ ኢሎም እዮም ዝገድፍዎ፣ ገሊኦም ካብቲ ታሽም የብሉ እዮም። ኣምላኽ ከምኡ ስለ ዝኣዘዞም፣ ንስደተኛ ከምኡ ግበር ስለ ዝበሎም ማለት እዩ። ስለዚ ካብኡ ዓጺድካ ኣኪብካ ታሽሙ ጌርካ ተኣቱ። እቲ ግራት ዘይብሉ ስደተኛ ከምኡ ይገብር። ስለዚ ንሳ ኸይዳ ናብራ ስደተኛ ክጅምሮ ኢላ እያ ኸይዳ። ወይስ እግዚኣብሔር ክጥዕም። ኣንቲ ግደፊ፣ ግደፍ። ኣምላኽ ይኽእል እዩ፣ ይኽእል እዩ። ጥራይ ንሳ እንታይ እያ ጌራ? እዚኦም ናይ ሞኣብ ገለመለ ዘለዉ ንስኹም ኣይተዋጽኡን ኢኹም ኩልኹም። ቫይቪያ ኢላቶም መጽእ። ኣምላኽ ይመስገን። ደዋጽእ ኣምላኽ ኣብዚኣ ኣሎ። ጸግዒ ዝኸውን ኣብዚኣ ኣሎ። ጽላል ዝኸውን ኣብዚኣ ኣሎ ኢላ በቃ መጽእ። ጎይታ ይመስገን። ንሳ እንታይ ክትገብር እያ መጽያ? በቃ እቲ ጥፉእ ወዲ ርኢኹሞ፣ ካብታ ዝጠፍኣ ክምለስ ከሎ ነቦይሲ እታ ክብሎ ኢሉ እዩ ተመሊሱ። ከም ሓደ ካብዞም ውሉድካ፣ ካብዞም ባሮትካ ግበረኒ። ምኽንያቱ ሲ እቲ ዝገበሮ ኩሉ ፈልጦ እንዲ። ደሓን ደሓን በቃ ሕጂ ከምዞም ባሮት ሲ ተመሲሐ ተተደሪረ ተኣኽለኒ እያ ገለ እዩ በቃ ዝመጽእ። ኣምላኽ ግና ክህብ ከሎ ከምኡ ይኮነ። ብኽብሪ እዩ ዝመልእ። እግዚኣብሔር ይመስገን። ኣምላኽ ክህብ ከሎ ድማ ንሱ ግና ኣብዚሑ ጸጋ ይህብ እዩ ዝብል። እግዚኣብሔር እንታይ እዩ ዝገብር? ኣብዚሑ እዩ ጸጋ ዝህብ። ክህብ ከሎ እግዚኣብሔር ኣብዚሑ፣ ክባርኽ ከሎ እግዚኣብሔር ኣብዚሑ። ልሸከመው አልቻልኩትምና ወገኖቼ እርዱኝ ተገኙና። በሰው መጠቀም አላስፈለገውም፣ እሱ ራሱ ነው ቤቴ የገባው። ኣታ ዝልል እኮ ኢኻ ተብለሉ ነዚ ጎይታ፣ ዝምር ወታ ተብል። ናትና ኣሕዋተይ፣ ኣነ እኮ ሩት ኣይኮነን ዝበልኩኹም እኮ፣ እንታይ ድዩ መሲልኩም? ሩት ሓንቲ እያ ገይራ፣ ናብ ኣምላኽ መጽያ፣ በቃ ተጸጊዓ፣ ተወዲኡ። እቲ ካልእ ኣምላኽ እዩ ገይርዎ። እቲ ካልእ መን እዩ ገይርዎ? ኣምላኽ እዩ ገይርዎ። ስለዚ እኮ እየ በቃ፣ ያ፣ ብዓቢኡ ሩት እኮ ዛንታ ትኸውን እያ። እቲ መጽሓፍ፣ መጽሓፍ መን ክበሃል ነይርዎ? እንታይ ትብሉ? መጽሓፍ መን ክበሃል ነይርዎ? መጽሓፍ ናእሚ። ሃይሳን እያ ንኣምላኽ ትፈልጥ። እሳ እኮ እያ ህዝቢ ኣምላኽ። እሳ እኮ እያ ንእግዚኣብሔር ትፈልጦ። ንሳ እኮ እያ ዓሌት ኣምላኽ። ሓንቲ ግና ምጽእ ኢላ ናብ እግዚኣብሔር ጽግዕ ኢላስ መጽሓፍ ኣጽሒፋ። ክብሪ ንጎይታ ይኹን። ደስ ዝብለኩም ኣብቲ መጽሓፍ ቅዱስና ብሽም ደቂ ኣንስትዮ ዝተጻሓፋስ ክንደይ መጽሓፍ እየን ዘለዋ? ሓሙሽተ። ክንደይ ናታ? ሓግዙና፣ ሓሳብ ኹና እስከ ሎም። ኣብቲ ናትኩም ክንደይ እዩ ዘሎ? ዋይ! ግርምባታ ፈተና ሂበኩም ኣብኣ ከለኹ። እግዚኣብሔር ይመስገን። ክልተ እየን ዘለዋ ሓቀይ። መጽሓፍ ሩት ኣለና። መጽሓፍ ኣስቴር ኣሎ። እታ ካልእ ኣለኩም ድዩ? ጎይታ እዩ። ርኢኹመን? ዝገርም ጀጋኑ ኸዓ እዚአን መጽሓፍ ኣጽሒፈን በቃ። ሃሌሉያ። መጽሓፍ ኢኻ ተጽሕፍ ሽዑ። ስለዚ ጆኺ እንድሕር ደኣ ሽግር ኣሎ ኮይኑ ሎሚ መጽሓፍ እዩ። ድሕር ነዊሕ እቲ ሽግር ክዓቢ እቲ መጽሓፍ። ተሓጺሩ እቲ ሽግር ክትንእሻ እታ መጽሓፍ። ሕራይ ዶ? ሽም ንቐይረሉ ዶ እሞ? ሽግር ኣይኮነን። እንታይ እዩ? መጽሓፍ እዩ። ህዝቢ ኣምላኽ መጽሓፍ እዩ። ኩነታት ሲ ተደልዩ ተጨሪሑ ይምጻእ፣ ተደልዩ ተማራሪሑ ይምጻእ፣ ተደልዮም ተደጋጊፎም፣ ተጸዋዊዖም፣ ተኣኻኺቦም፣ ተጎጂሎም ድዮም ገለ ድዮም ይምጹ። ንሕና ግን ሓንቲ እያ ደላትና፣ ኣብቲ ጸግዒ፣ ኣብቲ ጽላል፣ ኣብቲ ጽላል ኣምላኽ ኣብኡ ጥራይ ኢኻ ትኸውን። በቃ ግጭቶም ሽዑ ምስኡ ጥራይ እዩ። እግዚኣብሔር ይመስገን። ስለዚ እዛ ሰብ እዚኣ ካብዚ ኩሉ ነገራ ንኽትወፅእ ሓንቲ ነገር ገይራ በቃ ኣብዚ ኣምላኽ እዚ ምፅጋዕ ኢለ ዋፅእ ኢላ ተፀጊዓ ኸዓ። ስለዚ ታሪኽ እንታይ ገይሩ? ተቐይሩ። ኣምላኽ ይመስገን። ቀደም ውረስ ምስ ተባሃለ እቲ ሓደ ወራስስ እንታይ ኢልዋ? ዘርኢ ከበላሹ ይደልን እየ ገለ ኢልዋ። ኣታ ግደፍ ዘርኢ ዘምፅእ ኣምላኽ እዩ። ዘርኢ ከበላሹ ይደልን እየ ኢልዋ። ንሩት ብምንታይ ዝፈልጣ እሱ? መበላሸዊት ዘርኢ ኢሉ እዩ ሓሲብዋ። ክብሪ ንኣምላኽ ይኹን። እግዚኣብሔር ግና ብምንታይ ፈሊጥዋ? እ? ብምንታይ ፈሊጥዋ? ክብሪ ንኣምላኽ ይኹን። ኣብቲ ዝዓበየ ዘርኢ፣ ኣብቲ ዝዓበየ ዘርኢ፣ ኣብቲ ዝዓበየ ሓረግ፣ ኣብቲ ወለዶ ናይ ጎይታና የሱስ ክርስቶስ፣ ኣብቲ መድሓኒ ዝመጾ፣ ኣብቲ መድሓኒ ዝውለዶ፣ ኣብኡ ኣብቲ ዘርኢ እቲ፣ ኣብቲ ዓሌት እቲ፣ ኣብኡ ኣትያ ኣምላኽ ይመስገን። እግዚኣብሔር ከዓ ተጠቒምላ። ክምርቕዋ ከለዉ ዋላ ከም ቤት ፋረስ ትኹን ኢልዋ በቃ፣ ከምታ ትእማር ኢሎም ጸዊዖማ። ምኽንያቱ ዘርኢ ዝደልያ፣ ዘርኢ ክህሉ ኣለዎ፣ ክቕጽል ኣለዎ ዝብላ ብትእማር ገይሮም፣ ብፋሬስ ገይሮም መሪቖማ ኣምላኽ ይመስገን። እዛ ሰብ እዚኣ ኣብ ምንታይ ኣትያ? ኣብ ዘርኢ ናይ ክርስቶስ። ሎሚ እንታይ ኮን ሽም ትወሃበካ ትኾን? እንታይ ኮን ዝበሃል ይኸውን? ወይ ኣእምሮኻ ርእስኻ ገለ እንታይ ድብለካ ሎሚ? ሕጂ ንሕና መነቃቃሕቲ ገለ ኣይኮናን፣ ሓቂ ኢና ንዛረብ። እዚ ናይ ኣክቲቪስት ገለ ስራሕ ኣይኮነን፣ ወይ ከዓ እዚኦም ገለ፣ ኖ፣ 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 ኖ። መጽሓፍ ቅዱስ ከምኡ እዩ ድብል። ካልእ ስብከት ኣይንፈልጥን ኢና ኣሕዋት። ኣነ ስየ ዝፈልጥ እግዚኣብሔር እንታይ ከም ዝኾነ፣ ንሱ ክኢላ ከም ዝኾነ። ዘየለ፣ ዘየለ ዘርኢ፣ እዚ ዶ፣ እዚ ዶ ዝተባህለት ኣምላኽ ኣምፂስ ኣብቲ ዘገርም ሕንጻጽ፣ ኣብቲ ዝገርም ዝዝከር ዘርኢ። እቶም ካልኦት እኮ ዝዝከር ዘርኢ ብሎምን ሕጂ። ወለዶ ክጽብጸብ ከሎ ግን ንሳ ኣብቲ ወለዶ ትጽብጸብ። ክብሪ ንኣምላኽ ይኹን። ዝጽብጸብ ነገር ኣምላኽ ክበጽሓካ ከሎ ንሳ ንግዝያዊ ሽግር መፍትሒ ኢላ መጽያ ትኸውን። ኣምላኽ ግና ነገርና ክፈትሖ ከሎ እዚ ናይ ምድሪ ዝገለመለ እሱ ሱቕ ኢልካ ቁጽሪ 2 እዩ። ከድልየና ስለ ዝኾነ ኣጸግዕ ብለካ። ነገራት ኣባና ኣምጺኡ ግና ሰማያዊ ነገር ኣባና ይሰርሕ። ናይ ዘለኣለም ነገር ኣባና ይሰርሕ። ሩት ደልያ ዝመጸት ግዝያዊ ፍታሕ፣ መጸግዒ ጽላል ደልያ ዝመጸት። ኣምላኽ ግና ናበይ ኣብጺሕዋ? ናብ ላዕሊ ዘብጽሕ፣ ምስ ኣምላኽ ዘራኽብ፣ ታሪኽ ዝኸውን፣ ክርስቶስ ዝውለዶ፣ መድሓኒ ዝመጾ። ጎይታ ይባረኽ። ኣብ ህይወትና ነገራት ክኸውን ከሎ ክብሪ ኣምላኽ ዘርኢ፣ ምጽኣት ዘቀላጥፍ፣ ንእግዚኣብሔር ዘንጸባርቕ፣ እወ ኣምላኽ ምስኡ ኣሎ ዘብል፣ ንእምነት ዝኸውን ነገር እዩ ዝኸውን። እግዚኣብሔር ይመስገን። እንተ እቲ ካልእ ዳ እሱ ትሑዝ እዩ። ኣምላኽ ይመስገን። ንሱ ትሑዝ እዩ። ሕጂ ሩት ሓፊሳ ገለመለ ክንብል ክሕፈስ እዩ። ስላ ዋላ ድሓረሰ ኸማን ይሓፍሶ እዩ። ኣይኮነን ዳ ኣምላኽ ዋና ሓረስቶት በዓሉ። ከይሓረስካ ደብልዕ ኣምላኽ እኮ እዩ። ንመዓልታት ከማን ኣይኮነን ደብልዕ፣ ንዓመታት ዘብልዕ። ኣይሓረሱ፣ ኣይመሓሱ፣ ኣይዘርኡ፣ ኣይዓጸዱ። 40 ዓመት ሙሉእ እንዳመገበ፣ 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 እንዳመገበ ዝወስድ ኣምላኽ። እንዳመገቦም ከማን ክፍትንዎ ከለዉ ሲ፣ ስጋ ዶ ገለመለ ተኢሎም በፍንጫኹም ክሳዕ ድወጽእ ኢሉ ዝህብ ኣምላኽ። እንታይ ማሕረሻ ስለ ዘለካ እታ ሽም ይትኹን። ጽላል ኣምላኽ ሕሸካ። ጽላል ኣምላኽ ሕሸክ። ማሕረሻ ስበር እዩ። ሓሪስካ ዘይተእትወሉ ግዜ እውን ኣሎ እዩ። ግራት ወኒንካ ዘይተሓብለሉ ግዜ እውን ኣሎ እዩ። መጸግዒ ኣምላኽ ጥራይ እዩ። ንሰብ ኣብ እግዚኣብሔር ተተጸጊዑ ጥራይ ኣኽብሮ ፍርሓዮ። ካብኡ ንኔው ግን ዋላ ሓንቲ። ኩሉ ኣዋም ዱር እዩ፣ ክረግፍ እዩ። ክቕምስል እዩ ጽባሕ ንግሆ። ኣብ እግዚኣብሔር ዝተወከለ ሰብ ግና እናለዓለ እናለዓለ እዩ ዝኸይድ። መገዲ ጻድቃን ከም ምንታይ? ከም ወጋሕታ ብርሃን እያ። ሙሉእ መዓልቲ ክሳዕ ዝኸውን ከዓ እንታይ እያ ትገብር? እናደመቐት፣ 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 እናደመቐት እያ ትኸይድ። እንዳተኾልዐ ዝኸይድ ታሪኽ እምበር እንዳሃሰሰ ዝኸይድ ታሪኽ የብልናን። ደፊርና ንሰብኮ ንምስክሮ፣ ምኽንያቱ እግዚኣብሔር ዓቢ ስለ ዝኾነ። እዚ ናይ ፓርቲ፣ ናይ ፓርላማ፣ ናይ ገለመለ ኣይኮነን። ኣሚንካ ከመይ ኢልካ ክትብሎ? ሎሚ ኣለዉ፣ ጽባሕ የለውን። ኣምላኽና ግና ኣብ ሰማያት እዩ፣ ዝደለዮ ከዓ ገብር። ነዚ ኣምላኽ እዚ ጥራይ ኢኻ ትጭድር። ሰብ ግና ንፖለቲካ ኢሉ ኸማን፣ ንገሊኦም መራሕቲ ኢሉ ኸማን፣ ሆ ብል ወሰደ ኸማን እብል፣ ኣብ ደይ ወሰደ። ወሰደ ግና ኣብቲ ወሰደ እዩ። እግዚኣብሔር ይባረኽ። ክብረ ነሰመ ይኹን። ኣብኡ እዩ ዘሎ ወሰደ። ካልዳታ ክወስድ ወሰደ እግዚኣብሔር ጥራይ፣ ካልእ የብሉን። እግዚኣብሔር ይመስገን። ንዑ እዩ ዝበሃሎ። ምኽንያቱ ንሱ ትማልን ሎምን ንዘላለምን ንሱ እዩ። ሃሌሉያ። ከም ቀደሙ ኣብ ዝፋኑ እግዚኣብሔር ይመስገን። ስለዚ 40 ዓመት ዝበልዑ ሰባት ግራት ሒዞም ከማን ንእግዚኣብሔር ባህ ስለ ደየበልዎ፣ ሚድያን መጺኡ ኸዓ ግራትካ ሓፊስዎ ከይዱ። ኣብታ ዓጺድ መጺኡ። ክፉእ ጸላኢ። መዓስ ኢኻ ትዘርእ ሱቕ ኢሉ ሪኤካ፣ መዓስ ኢኻ ተብቁል ሱቕ ኢሉ ሪኤካ። ከይዱ ከይዱ ኣብታ ትዓጽድ ሽዑ ምጽእ ኢሉ ክሽኡ ሒዙ መሊእዎ ንኸይድ። ክፉእ ጸላኢ ኸዓ ኣሎ። ከምኡ እዩ። እግዚኣብሔር ድሕሪ ደኣ ምሳኻ ኮይኑ ግን እግዚኣብሔር ይመስገን። ንሱ ኣሜን። ስለዚ ንነብስና ንበላ ዕረፊ፣ መጸግዒ ሒዝኪ ኢኺ፣ ጽላል ሒዝኪ ኢኺ። እቶም ካልኦት ግና ሎማዓንቲ ከነፍርሶም ኢና፣ ከነውድቖም ኢና። ክብሪ ንኣምላኽ። ካልእ ጸግዒ፣ ካልእ ጽላል ኣብኡ ኣይጽጋዕን እየ። ኣለካ፣ እግዚኣብሔር ይመስገን፣ ከም ዘይብልካ ሕሰቦ። ኣለኪ ከም ዘይብልኪ ሕሰብዮ። ምኽንያቱ እሱ ይኮነን ጸግዕኺ፣ ጸግዕና እግዚኣብሔር እዩ። የብልካን ሽግር የለን፣ እግዚኣብሔር ኣለካ። እዚ ጸግዒ እዚ ከመይ ገይሩ የምጽእ ይፈልጥ እዩ፣ ይፈልጥ እዩ። ይኽእል እዩ ንሱ፣ ኣይጭነቐሉን ኩሉ ቢዱ። በቃ ተወዲያ። ህዝቢ ኣምላኽ ሲ ከምልኽ ጥራይ ዘለዎ፣ ክዘልል ጥራይ ዘለዎ፣ ከመስግን ጥራይ ዘለዎ ዝተፈትሐ ህዝቢ እዩ። ምስጋና ዝፈልጥ ህዝቢ እዩ። እልልታ ዝፈልጥ ህዝቢ እዩ። እልልታ ዝፈልጥ ህዝቢ እዩ። ኩነታትና ገለመለ እንዳረኣና ነምልኽ ኣይኮናን፣ ኣምላኽና እንዳረኣና ነምልኽ ሰባት ኢና። ከባቢና እንዳረኣና ነምልኽ ኣይኮናን፣ እግዚኣብሔር እንዳረኣና ነምልኽ ሰባት ኢና። እቲ ርስቲ እግዚኣብሔር እዩ። እግዚኣብሔር ክበሃል ከሎ ኸዓ ዓብዪ ንጉስ፣ በዓል ግርማ፣ በዓል ስልጣን፣ ወናኒ፣ ኣመሓዳሪ፣ ገዛኢ፣ መላኺ፣ ድመልኮ ዘይብሉ ኩሉ ዝገብር ኣምላኽ እዩ። ብዛዕባ እዚ ኢኻ ሽዑ ትዝምር፣ ብዛዕባ እዚ ኢኻ ተመስግን፣ ኣምላኽ ይባረኽ። ቀንጠመንጢ እዚ ሰባት፣ ገሊኡ ሰባት እዮም ዝፈትሕዎ እኮ፣ ሰባት ክፈትሕዎ ዝኽእሉ። ጎረቤትካ ክፈትሓልካ ዝኽእል እኮ እዩ ገሊኡ። እንታይ ኢልካ ብዛዕባኡ እናሓሰብካ ንኣምላኽ ክትብሉ? ከምኡ ዝበሃል የለን። እግዚኣብሔር ካልእ እዩ። ኣምልኾና ምስኡ ይተኣሳስርን እዩ። ምስጋናና ምስኡ ይተኣሳስርን እዩ። ኩነታትና ምስኡ ይተኣሳስርን እዩ። ዝጸዋዕና ንሱ እንታይ እዩ? እሙን እዩ። እግዚኣብሔር ይባረኽ። እቲ ዝጸዋዕና ንሱ እሙን እዩ። ስለዚ እግዚኣብሔር ዓብዪ እዩ። እቲ ኣብ ህይወትና ዝኸውን ነገር እንታይ እዩ ድሕሪ ኢልና? እዚ እዩ ኣሕዋተይ፣ ካልእ ኣይኮነን። ስለዚ እግዚኣብሔር ዘበላሹ ዝተባህለ ዘርኢ ሲ እንታይ ኮይኑ? ንምስጋና ዝኸውን ዘርኢ ኮይኑ። ኣምላኽ ይመስገን። ኪንዮ ስጋዊ ፍታሕ ድማ እግዚኣብሔር እንታይ ኣምፂኡ ሽዑ? መንፈሳዊ ከጸብቐና ስለ ዝደሊ። ነገራት ብሓንሳእ እንታይ ኮይኑ እዩ? ድርቢ ድርቢ እዩ ዘየብሎ። እግዚኣብሔር እሱ ይኮነን ጉዳዩ። ኣይትመውትን ኢኻ፣ ኣይመውትን እየ። እንታይ ከይከውን? ግን ክሰርሖ ዝደሊ ኣሎ። ምስሊ ወዱ ኣባይ ክርኢ፣ ጥበቡ ክርኢ፣ ጸግኡ ክርኢ፣ ሓይሉ ክርኢ፣ ክብሩ ክርኢ ስለ ዝደልየኒ እዩ እዚ ኣምላኽ እዚ። ካልእ ደኣ ምድሪ ምስ ምልኣታስ ናይ መን እያ? ናይ እግዚኣብሔር እያ። ኣምላኽ ክንዲ ዝሂብኒ፣ ክንዲ ዝሂብኒ ኢልካ ድምስከሮ ኣምላኽ ድዩ? ኣንታ ዓለም ብምልእታ እንድያ ናቱ። እግዚኣብሔር 100,000 ሂብኒ፣ ሚልዮን ሂብኒ። ኣንታ እግዚኣብሔር ክንደኣ ድዩ? እንታይ ምስክር እዚ ደኣ? እንታይ ምስክር ክኸውን እዚ? እዚ ምስክር ኣይኮነን። ህይወት ክራይስት ዝመስል ናይ ዘላለም ነገር ዝኸውን፣ ኣብቲ ሓረግ ዘእቱ፣ ኣብቲ ዘርኢ ዘእቱ፣ ኣብቲ ዕዮ ዘእቱ፣ ኣብቲ ዕላማ ኣምላኽ ዘእቱ ነተኣሳስሮ እምበር፣ ኣብ ህይወትካ ወሪዱ ሲ ዕላማ ኣምላኽ እንታይ ገይሩ? ምስ ኣምላኽ እንታይ ተኣሳሲሩ? ምስ ምጽኣት ክርስቶስ እንታይ ገይሩ? ምስ ምድሓን ነብሳት እንታይ ገይሩ? ምስ ምጽንናዕ ኣሕዋት እንታይ ገይሩ? ምስ ምህናጽ ማሕበር ኣምላኽ እንታይ ገይሩ እዩ ዝተኣሳሰር እምበር፣ ኣብ ህይወትካ ኣምላኽ ሰሪሑስ ሓውኻ ካባኻ እንታይ ወሲዱ፣ ሓፍተይ ካባይ እንታይ ወሲዳ እዩ እምበር። እምበር ሩት ደኣ እኽሊ በሊዓ ገለ መለ ተጣፊኣ እኮ ኣብቲ ክስታይ እውን እኮ እንተ ገለ ገይራ እኮ ምበልዐት ነይራ ትኾን፣ ወላ ኣብታ ዓዳ ወላ ገለ ኣብዚ እውን ከቐሪማ ምበልዐት። በቃ ኣይኮነን። ኣምላኽ ዝረኣየ ኣሎ። ኣብኡ ክትጽጋዕ ከለኻ ሲ ካልእ እዩ፣ ካልእ እዩ፣ ካልእ እዩ። ኣሕዋተይ ከይንዕሾ ዝኾነ ነገር በቃ በዚ ትጠብረኒ። በቃ ከምቲ ሃና ዝበለቶ ንሰብኣያ፣ ኖ ኖ ኖ ኖ፣ በቃ ሕቶ እዩ ይኮነን። እዚ ዓመት ዓመት ትበኒ ጊፍት ገለ መለ እዚ ኣሰልችኒ። ኣነ ደልየ ዘለኹ ሳሙኤል፣ ሳሙኤል እየ ደልየ ዘለኹ። ስማዕ ኣብ ሰማይ ምድሩ ዘረቡ ኣብ መሬት ጥብ ዘይትብል፣ ንኣምላኽ ዝኸውን፣ ንኣምላኽ ዝውፈ ነገር፣ ንኣምላኽ ዝወሃብ ነገር እየ ደልየ ዘለኹ። ንሰማይ ዝኸውን፣ ንመንግስቲ ኣምላኽ ዝኸውን እየ ደልየ ዘለኹ ኢላቶ። ኣነ እንደለኹ ኺ ገለ ኢልዋ፣ እታ ግደፈና ኤልቃና፣ ካልእ ኣምፅእ፣ እስኻ ደኣ፣ እስኻ ኣብዚ ትኸውን ኢኻ ትህብ። ኣሕዋተይ፣ ጸሎትና እሱ እዩ። ኣይነው ናፍቖትኩም ፈልጠ። እዋ ምሽ ሰማይ ዝትንክፍ፣ ንሰማይ ዝኸውን ነገር ክኸውን እዩ። ኣምላኽ ይመስገን። ኣወዳእኹ ክኸይድ እየ። ስለዚ ኢየሱስ ዓብዪ እዩ። እና ድሮ እኮ መጽሓፍ ኮይኑ እዚ ታሪኽና። ዝዝንቶ ኣለና ምሽ? ጌታ ብዛዕባ ኣምላኽ ኣይብልኩም እንድዩ። ስለ ጌታ ነገር ብዙ ነገር ኑሮ እንዴት ልቤ ይምላ ሐዘን እንጎርጉሮ ኢሉ ኣምላኽ ይመስገን። ብዛዕባ ጎይታ ዝበሃል መሊእ ኣለና። ታሪኽ ክስራሕና ኣይኮና። ከይተፈለጠካ ግን ታሪኽ እዩ ዝኸውን። እግዚኣብሔር ዓብዪ እዩ። ኣምላኽና ዓብዪ እዩ። እግዚኣብሔር ዓብዪ እዩ። ስለዚ ሎሚ ኣብ ህይወት እንታይ እዩ ዘየለ? ኣብ ህይወትና እንታይ እዩ ዘየለ ሎሚ? ብዙሕ ነገር ዘየለ ክኸውን እዩ፣ ይኽእል እዩ። ብዙሕ ነገር የለን። ኮንግራ፣ እንቋዕ ይሃለዎ። እግዚኣብሔር እንተሎ ኩሉ ኣሎ። እግዚኣብሔር እንተሎ ኩሉ ኣሎ። ኣብ መን ኢኻ ተጸጊዕኻ ዘለኻ ጥራይ ፍለጥ። ገሌና እኳ ኣታ ኣምላኽ ወዲቐ ጠፋኹ፣ ጠፋኹ ገለ መለ ትብል። ኣይትጠፍእን ኢኻ። እታ ጫፍ ሕንጻጽ ገለ ክትረንጻ ትኽእል ኢኻ። ሽዑ እግዚኣብሔር ኣሎ። ክትግረም ኢኻ፣ ክትግረሚ ኢኺ። እግዚኣብሔር መገረም እዩ። ሓንሳ ሓንሳ ግን ገሊኡ እቲ ገዓርናሲ፣ ወይ ኣታ ኣምላኽ፣ ኣታ እዚ ናተይሲ፣ ወይ ተደራሪቡ፣ ትንፋስ ስኢነ። ጎይታ ይመስገን። እንቋዕ ተደራረበ፣ እንቋዕ ትንፋስ ሰኣንኪ። ሽግር የለን። ጽባሕ ንግሆ ትንፋስካ ክበዝሕ እዩ። ትንፋስካ ክበዝሕ እዩ። ውፍ ክትብል ኢኻ ተተንፍስ። ኣምላኽ ይመስገን። እግዚኣብሔር ዝሓዞ ነገር ንሱ እንታይ ኣይገብርን እዩ? ኣየጠራጥርን እዩ። ኣብ ኣምላኽ ዝተጸግዐ ሰብ እሱ እዩ። እግዚኣብሔር ይመስገን። ሓደገኛ ዝበሃል ንሱ እዩ። እግዚኣብሔር ይባረኽ። ከይዱ፣ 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 ከይዱ። ዋ፣ ኣንታ ኣብዚ ኸዓ በጺሑ፣ እወ በጺሑ። ኣንታ ኣብዚ ኸዓ በጺሓ፣ እወ በጺሓ። ኣይመስለኝም ነበር፣ ኣይመስለኝም ነበር፣ አሻግረሃለሁ ብለህ ስትናገር፣ ሁኔታው መች ይመስል ነበር? ኣይመስልም። እግዚኣብሔር ክዛረብ ከሎ ይመስል እዩ። ድሓር ምስ ኮነ ግን። ስለዚ ዝኸበደና ሎሚ ኣለና። ኣመስግኑ። ኣመስግን እጆኺ። ምስጋና ጥራይ ኢኻ ተውፅእ። እታ ግደፈና እታ ሳሚ እዚኣ ምስጋና በቃ ትኸብድ ኣላ። ድሓን ድሕር ምስጋና ከቢዳትክ ግን ስቕ በል፣ በቃ ስቕ፣ ስቕ በል። ሕራይ ኣፍካ ኣይትኽፈት፣ ኣፍኪ ኣይትኽፈት። ጽባሕ ንግሆ ከጣዕሰካ እዩ። እቲ ዝዛረቦ፣ ኣነ ዶ ንብሎ ሲ ጽባሕ ንግሆ እሱ ሲ ኣብቲ መጽሓፍና ከሸግረና እዩ ጽባሕ ንግሆ። ምሽ ዶ? ኣብ መጽሓፍ ኢዮብ ሲ ተደይህልዋ፣ ተን ገሊአን ምዕራፍ ሲ ተደይህልዋ ምሽ? ኣየን ጥራይ ተዝህልዋ። ተን ክልተ ተትህልዋ ምሽ? ተን ገሊአን ሲ ተደይህልዋ እኳ ኢኻ ትብል ኣብኡ በቃ። ግን እንቋዕ ሃለዋ ኸዓ። ንሕና እውን ከምኡ ከም ንብል ሲ፣ ካብኡ ግን ናበይ ከም ትብል ከ? ኣፍካ ምሓዝ ግን። ኣፈይ ይሕዝ ኢሉ መወዳእታ። 40 ምዕራፍ ኣየድልየካ፣ 30 ምዕራፍ ኣየድልየካ። እንተ ኽኢልካ ብዛዕባ እግዚኣብሔር እሙንነቱ ዳ ንዛረብ። ክብሪ ንኣምላኽ ይኹን። እግዚኣብሔር ዓብዪ እዩ። ብዛዕባ ካልእ ዝኾነ ክንዛረብ ንኽእል ኢና። ብዛዕባ ኣምላኽ ግን ሰናይ ምዃኑ ጥራይ ኢና ንዛረብ። ከምኡ ክዝመር ውዒሉ ሎም። ጎይታ ይባርኽኩም። ብዛዕባ ኣምላኽ ግን ሰናይ ምዃኑ ጥራይ ኢና ንምስክር። ሰናይ ምዃኑ ጥራይ ኢና ንዛረብ። ገለ ነገር ገብር ስለ ዘሎ ጥራይ እግዚኣብሔር ነገራት ተኣሽሙ ድኸውን። ሃሌሉያ። ኣብ መወዳእታ፣ ንኣምሲ፣ ከምዚ ኢላ ነይራ ማለት እዩ። ኣነ መሊኤ ኸድኩ፣ እግዚኣብሔር ከኣ ጥራየይ መለሰኒ። እግዚኣብሔር ካብ መስከረለይ፣ እቲ ኩሉ ዝኽእል ድማ ካብ ኣኽፍኣለይከ፣ ስለምንታይ ናእሚ ትብላኒ? በሎ፣ ረዮ ንኣምላኽ በሎ ኢልካ እዩ። ድብደባ፣ ብሓንሳእ ኣከታቲላ በቃ፣ ዱብ፣ ዱብ፣ ብደይ ዕረፍቲ ኣኽፊእለይ ከሎ። እሱ ባዕሉ ከምዚ ገይሩኒ ከሎ፣ ኣምላኽ ባዶ ገይሩኒ ከሎ፣ ጥራየይ ገይሩኒ ከሎ፣ ናይ መን ኣምላኽ እያ ትዛረብ ዘላ? እንድዕሊ። ሽዑ ኸ ኣብቲ ድሕሪት፣ እዚ ኣብቲ ምዕራፍ 2 ዘዛረባ እየን፣ ኣብቲ ምዕራፍ 1:21 ዘዛረባ እዩ። ምዕራፍ 4 ሽዑ መፂ 14 ኸ እንታይ ኢላ? እተን ኣንስቲ ኸዓ ንናእሚ፣ "ሎሚ ወራሲ ዘይከልኣኪ። እግዚኣብሔር ይባርኽ፣ ስሙ ኣብ እስራኤል ይሰመ። እታ ካብ ሸውዓተ ወዲ ትበልጽ እተፍቅረኪ ሰበይቲ ወድኺ ወሊዳቶ እያ እሞ፣ ንሱ ነፍስኺ ዝሕድስን ሓጋዝ እርግናኽን ክኾነልኪ እዩ።" መቸም ውሉድካ ኣብ እርግናኻ የብለካ እዩ። እዚ ሻቕሎት ነይርዋ ኸውን ከዓ ናእሚ። ኣምላኽ እሞ ደይቅደም። እሱ እኮ ቀደም ካልኩሌት ገይሩ ወዲኡ እኳ እዩ፣ ወዲኡ። ኣብ እርግና ዋላ ገለ እንታይ ክትከውን እያ እኮ ኣውፂ ኣሎ። እሳ ግን ትሓስብ በቃ። ዋ፣ እንታይ ኮይና እታ? እግዚኣብሔር ዓብዪ እዩ። ሓጋዚ እርግናኺ ኢላቶ። ጎይታ ይመስገን። ሽዑ እሳ እንታይ ኮነት እያ ዝብል? መጉዚቱ ኮነት። ዛንታ ቀየራ፣ ሕጂ ኸ ኣፍ ተቐይሩ። ከምኡ እዩ ኣሕዋት። ስለዚ ኢኻ ስቕ ትብል። ነገራት ጭንቕ ክብድ ክብለካ ከሎ ተመስግን በቃ፣ ከበሮኻ ትሕዝ። ግና ሳይክፍል ባህሩ፣ ሳይሳካ ነገሩ፣ ሳይሳካ ነገሩ፣ እስቲ ላንሳው ከበረው፣ ላመስግነው እግዚአብሔር፣ ላመስግነው። ኣዎ፣ ኣከብር፣ ኣታ፣ ኣታ፣ ኣታ። ኣታ ንባርኾ ወታ ነዚ ጎይታ። ሃሌሉያ። ሁኔታ መጣና ጠየቀኝ፣ ዛሬስ ታመልካለህ ወይ አለኝ። ነገሩ መጣና ጠየቅ፣ ድሕተት ሰብ መን እዩ ሎሚ? ኣዎ፣ ኣመልካለሁ። ሃሌሉያ። ተዳልየ እስኪ በሎ። ተዳልየ ገና ክዝምር። ዝም አልልም፣ አመሰግናለሁ፣ ለጌታዬ ክብርን እሰጣለሁ። የጠላቴን እዝነ ዛም ብዬ ላመስግነው፣ ላክብረው ጌታ። በሎ። ኣንተ ወይ ወልደ ሓወይ፣ ጎይታ ባርኽካ። በቃ እንታይ እሞ፣ እታ ግዜ ሓጻር ስለ ዝኾነት ክንጎይ ኢና። ኣምልኽ፣ ኣምልኽ ይብለኒ ውሽጠይ፣ ዘምር፣ ዘምር። ሃሌሉያ። ኣብቲ ናይ መዋእል መዝሙር ክንከይድ ስለ ዝኾንናስ ሕጂ ንዘምር እምበር። ደሓር እኮ ክንከይድ ኢና። ኣብኡ ደኣ ክትዝምር ኢኻ፣ ሕጂ ብዚኣ ኢኻ ትዝምር። ካብዚ ኢኻ ሒዝካዮ ትኸይድ። ኣብኣ ንቕጽሎ። ኣምላኽ ይመስገን። ካብ መዝሙር ናብ መዝሙር። ስለምንታይ መሲልኩም? ኩነታትኩም ቀሊል እዩ፣ ገለ ይኹንኩን ኢለካ። ሕረ? ኣይተፈተንክን፣ ኣይተፈተንካን፣ ኣይተኸበብክን፣ ኣይተኸበብካን ገለ ይብለካ። እግዚኣብሔር ግና ዓብዪ እዩ። እግዚኣብሔር ግና ዓብዪ እዩ። ኣብ ጽላል ኣምላኽ ኢኻ ዘለኻ፣ ኣብ ጸግዒ ኣምላኽ ኢኻ ዘለኻ። ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ንእግዚኣብሔር ዝውከሎ ኣምላኸይን ይብሎ ኣለኹ። ስለዚ እንድሕር ዳ እግዚኣብሔር ጸግዕና ዋልታና ኮይኑሲ፣ እንታይ ኢሉ? ኣብ ቅድሜኻ 1000 ኢሉ፣ ምሽ? ኣብ ጥቓኻ እልፊ ክወድቁ እዮም። ሕጂ ሽሕን እልፍን ዘውድቕ ኩነታት ክመጽእ ይኽእል እዩ። እቲ ኩነታትሲ ን1000 ደውድቕ፣ ንእልፊ፣ ንኹሉ ድዋዕዋዕ ደብል ክኸውን ይኽእል እዩ። ኣባኻ ግን ኣይክመጽእ። መጸግዒና መን ስለ ዝገበረ? እግዚኣብሔር። ስለዚ ነቲ ውዲቕዎ እንዲ፣ ዋ፣ ኩስቶ ኣብዚኣ እያ፣ ኩስቶ፣ ኩስቶ፣ ናቶም ጉዳይ እዩ። እግዚኣብሔር ግና መጸግዒና እዩ። ደው ትብል እስኻ። ስለዚ ብሽሕን ብእልፍን ድእመን ነገር ኣይኮነን። ነሽሓት ከምኡ ስለ ዝገበረ፣ ንእልፊ ከምኡ ስለ ዝገበሮም፣ ጽላሎም ካልእ ኸውን። መጸግዒኡ እግዚኣብሔር ዝገበረ ሰብ ግና እሱ ምንም ኣይከውን። ኮንግራ፣ እንቋዕ ኣብ እግዚኣብሔር ተጸጋዕኻ። እንቋዕ ጽላልኪ እግዚኣብሔር ኮነ። ከምኡ እስከ በሉ ንታሕ። እንቋዕ ጽላልካ ኣምላኽ ኮነ። ኣታ ክንደይ ትስሕሉ፣ ኣታ ግደፉ። እወ። ሎሚ ኮንግራ ተባሂልና ኢና ክንከይድ ሎሚ። ዓንዲ እንቋዕ ሓጎሰና እዩ ዘሎ። ሕራይ ብስራት እዩ ሎሚ። ያ፣ ጸግዒ እቲ ልዑል ኢና ዘለና። ኣምላኽና ዓብዪ። ኣብ መወዳእታ እንታይ ኢሉ መሲልኩም? እዚኣ ሚኪ ሓወይ፣ ጎይታ ይባርኽካ። ሓደ መዓልቲ ብዚኣ ኣርእስቲ ምሉእ ሒዝዋ መጺኡ ነይሩ። ኣታ ወዲ ሰብ ተነበ ኢልዎ ሽዑ። ሳሚ ክንበይ መጺኻ ከይትብሉ። ጎይታ ይባረኽ። ቃል እግዚኣብሔር። ኣታ እዚኦም ዓጻጽምትሲ ህያው ዶ ክኾኑ እዮም? ሕዝቅኤል ከዓ ሓቁ እዩ። እዚኦም ክንደይ፣ እንታይ ክብሎ በቃ። ጎይታይ፣ ንስኻ ትፈልጥ ኢልዎ። በል ተነበ ኢልዎ። ኣነ እንድሕር ዝፈልጥ ኮይነ፣ ብናተይ ካልኩሌሽን እንድሕር ኮይኑ፣ ብናተይ እንድሕር ኮይኑ ተነበ ኢልዎ። በቃ ሽዑ ብናተይ እንድሕር ኮይኑ እዚ ደነብየካ ኢሉ ኣዛሪቦ። እግዚኣብሔር ይመስገን። ዓጻጽምቲ ንኣምላኽ ደኣ ህያው ክገብሮም ደኣ እቲ ዝቐለለ ስራሕ እምበር። ሕጂ ኣብዚ እኮ ናይ ሕዝቅኤል 37 እኮ ደሓን እዩ። ንኣምላኽ እኮ ቀሊል ስራሕ እዩ። ንምንታይ መሲልኩም? ዓጽሚ ኣሎ መበገሲ። ዓጻጽምቲ ኣሎ፣ ኣትሊስት መበገሲ ኸማን ኣሎ። ብስዳ ኣዳም ካበይ ድዩ መጺኡ? ካበይ መጺኡ? ካብ ዜሮ፣ ካብ ሓመድ እኮ እዩ። ሓመድ ጌርካ ዓጽሚ ክትገብሮ ገለ፣ ሄዋን ደሓን እያ፣ ካብዚኣ ተበጊሳ ገለ። ሽዑ ካብ ደየለ እኮ እግዚኣብሔር ዘበግስ፣ ደየለ፣ ዘየለ፣ ካብ ሓመድ ገለ ዝገበረስ። ነቢ ሕዝቅኤል ከኣ፣ I don't know፣ ኣብዚኣ በጺሑ እንታይ ኮይኑ እምበር፣ ዋዕ፣ ኣነስ፣ ከምኡ ዶ ምበልኮ ክኸውን ኣንታ? ረሲንኒ ኸዓ ኣብዚ ምስ ኮንኩ። ጎይታ ይባረኽ። እዚኣ ምስ ሓዝካ ከምኡ ትገብር እያ መሰለኒ። ኣምላኽና ዓብዪ ብዝኾነ። ስለዚ እንታይ ኢሉ? ዋእ፣ ዓጻጽምቲ ደኣ ፍሉጥ እዮም፣ ደኣ ክጋጣጠሙ እዮም። እግዚኣብሔር፣ ኣሕዋተይ፣ እዚ ናትና ነገር ንስኹም ጌርኩም ረኣይዎ ኢኹም፣ ሓራይ ዶ? ደየለ፣ ኣዳም ዝበሃል ደየለ ከሎ፣ ብምስልና ብመልክዕና ሰብ ንፍጠር ኢሉስ፣ ካብዚ ሓመድ ኣቐምጣ፣ ኣቐምጣስ፣ ኡፍ፣ ተወዲእኻ ኢሉ። ሕጂ ግዳ ዓጽሚ ኣለዎ ነዚኦም ምግጣም እዩ። እዚ ሽግር ናትና ከምኢታት እዩ። እዚ ሕቶኻ ገለ፣ እዚ ጭንቂ ገለ በለ ንብሎ ሲ። ኣታ፣ ኣታ፣ ባሕሪ እኮ እዩ ተመቒሉ። እስኪ ባሕሪ እሞ ነምጽኣያ ሕጂ። ዮርዳኖስ ደው ኢሉ፣ ሓደ ከምኡ ኢልና ንምሃር ነርና፣ ነጽንዕ ነርና ኮፍ ኢልናስ፣ እምባ፣ ከመይ ኢሉ ማለት እዩ? ዮርዳኖስ መጺኡ ኣብቲ ደው ኢሉ ብለካ። ዋላ ክትስእሎ እኳ እዩ፣ ሓንሳ ሓንሳ በዚ ርእሲ እዚ ጭንቕ ገለ ብሎ፣ በቃ ዓቕሉ ጸቦ። ስካሙ የሱስ ጎይታ እዩ። እሞ ኸመይ? ባሕሪ ኤርትራ ዳ ዓቢ ዋላስ እዚ ንሕና ሕጂ ሕቶ እዩ ገለ ንብሎ ዘለና? ጎይታ ይባረክ። እሞ ንዓይ እዚኣ ባሕሪ እያ፣ ኣምላኽ ይመስገን። እግዚኣብሔር ከኣ እሳ ባሕርኻ ተኾይና ክጨዳ እዩ። እሞ እዚኣ ዮርዳኖስ እያ፣ ንዓ ደው ከብላ እዩ። እሞ እዚኣ ያሪኮ እያ፣ ሃደሽ ከብላ እዩ። ኣርባዕተ ነጥቢ። ጎይታ ይመስገን። ነናትካ ያሪኮ እዩ ዘለካ፣ ኣምላኽ ይመስገን። ኣምላኽና ዓብዪ እዩ። ስለዚ ኣብ ትሕቲ ጽላሉ ባሂልኒ እንታይ ገበርኩ? ተቐመጥኩ። ስለዚ ንሕና ባሂልና ኢና ንቕመጥ። ሎሚ እቲ ጽላል እተው ክብል ኣይኮንኩን መጽእ። እቲ ንሕና ዘለናዮ ጽላል፣ ሩት ሓደ ነገር ገይራ መጽሓፍ ብስማ ተጻሒፉ። ታሪኽ ኮይኑ። መጽሓፍ እዩ ዝጸሓፍ ዘሎ። ዛንታ እዩ ዝጸሓፍ ዘሎ። መመሊስና ንምስክሮ ክህልወና እዩ። መመሊስና ንዛረቦ ክህልወና እዩ። ኣሜን። መመሊስና ንዛረቦ ክህልወና እዩ። ድምስከር ክህሉ እዩ። ሎማዓንቲ ክንኣምን ኣሸጊርና ክኸውን ይኽእል እዩ። ዋይ ገለ ኢልካ ደሓን ኣይምሰልካ፣ እመን ጥራይ። ክትምስክር ኢኻ፣ ክትምስክር ኢኺ። ታሪኽ እዩ ክኸውን፣ ዛንታ እዩ ክኸውን። ዛንታ እዩ ክኸውን። ከምዚ ናይ ሳራ የስሕቐካ ገሊኡሲ፣ ኣብ 90 ዓመት ክትወልዲ ኢኺ ተባሂላ የስሕቕ እኮ እዩ። ደሓር ግና ናይ ብሓቂ ዋው ዘብል፣ ካካ ዘብል ይስሐቅ መጽእ ሽዑ። እግዚኣብሔር ክልተ ግዜ እዩ ዘስሕቕ። ክልተ ግዜ ዘስሕቕ ኣምላኽ። ሓንሳእ፣ ሓደ ግን ኣምላኽና ዓቢ ስለዚ ሎሚ ከምኡ እዩ ዘሎ። ንጸሊ፣ እግዚኣብሔር ይባረኽ። ኣምልኽ፣ ኣምልኽ እብለኒ ኣሎ ውሽጢ ክንብሎ ኢና። እግዚኣብሔር ይባረኽ። ኣብ ጽላል ኣምላኽ እየ ዘለኹ፣ ካልእ ኣይፈልጥን እየ ክንብሎ ኢና። እቲ ንሕና ንፈልጦ ፍልጠት እዚ እዩ። ናእሚ ግደፍዋ፣ እሳ መረረ መሊኣ እያ። ኣይትስምዓያ። ተኺኢላ ስቕ ትበል። ዋዕ። እምነት የብልካን ስቕ በል ኣይተዳኽም። እምነት የብልክን ስቕ በሊ። እቲ ሰብ ኣይኮነን፣ ቅልጽሙ ኣይኮነን፣ ሓይሉ ኣይኮነን። ኣምላኽ እዩ። ኪዲ ሃሰው በሊ ባዕልኺ፣ ኪዲ ኣናዲ ባዕልኺ፣ ኪዲ ከም ገለ ግበሪ ባዕልኺ ኢላታ። ኣይከይድን እየ ኣነ ናብዚ ኣምላኽ እየ ዝጽጋዕ ኢላ። ኣብዚ ኣምላኽ እዚ እየ ዝጽጋዕ፣ ኣብዚ ጎይታ እዚ እየ ዝጽጋዕ ኢላቶ። እግዚኣብሔር ይመስገን። እግዚኣብሔር ስኸውሐ ይበልዎ እስከ። ጸግዒ ኢኻ እግዚኣብሔር። ሃሌሉያ። ንምንታይ ደኣ ናብ ኣኽራን ህደሚ ትብልዋ ኢሉ። ኣብ እግዚኣብሔር ሐሪፋ ኣላ። እግዚኣብሔር ይመስገን። ሃሌሉያ። ኦ እግዚኣብሔር ሲ ከውሐይ፣ ዕርደይ መናገፊየይ፣ ኣምላኸይ ዝሃድመሉ ጸግዐይ፣ ዋልታይ ቀርኔ ምድሓነይ። ንጸሊ ኣጆኹም። እግዚኣብሔር ከውሐይ ንበሎ። እግዚኣብሔር ይጸግዐይ። እግዚኣብሔር ይዋልታይ። ኣብኡ ተስፋ ያለው እግዚኣብሔር። ሃሌሉያ። ኣሜን። የስ፣ ኩነታት ርእዩ ትንቢት ኩሉ ክዛረብ ይኽእል እዩ። ናትና እግዚኣብሔር ግን ደበና ከየለ፣ ገለ ከየለ፣ ዝረአ ከየለ፣ ኩነታት ከየለ፣ ንሱ ግና ይዛረብ። ኣበጋሲ ኩነታት ባዕሉ ስለ ዝኾነ፣ ኣምጻኢ ናይ ኩነታት እግዚኣብሔር ስለ ዝኾነ፣ ዋና ናይ ኩነታት እግዚኣብሔር ስለ ዝኾነ፣ መወዳእታይ ምስጋናይ ንበሎ እስከ። መወዳእታይ ክብሪ፣ መወዳእታይ ኣምልኾይ ንበሎ እስከ። ሃሌሉያ። የስ። ብጸለና ሓንቲ መዝሙር ክዝምር ደስ ይብለኒ። መዘምራን ኣሕዋተይ እዚኣ ተዘሚሮምለይ ባህ ይብለኒ። ኣይደክምን እየ ክዝምረልካ ክንብሎ ኢና። ነዚ ጎይታ እዚ ሎሚ ዝምረልካ፣ ጽባሕ ዝምረልካ ክንብሎ ኢና። ግን ሓንሳብ እስኪ ንጸሊ ኣሕዋት። ብኢየሱስ ክርስቶስ ስም የለን ዝተባህለ ሎሚ ዓጻጽምቲ ዝኾነ ነገር ኩሉ፣ ከባቢና ዝኸበበ ዘበለ ኩሉ፣ ኣነ እኮ ናይ ሽግር መደርደሪ ኮይነ ኣለኹ ዝብል ክንወቕዖ ኢና ሓንሳብ። ብጎይታ ብኢየሱስ ክርስቶስ ስም፣ ብጎይታ ብኢየሱስ ክርስቶስ ስም፣ ንሓወይ ንሓፍተይ ዘድነነ ከሎ ኣይከኣልን እዩ ዝበለ፣ ኣይከውንን እዩ ዝበለ፣ የለን ዝበለ፣ ኣይከኣልን እዩ ዝበለ ኩሉ ብኢየሱስ ስም ስልጣን፣ ብስም የሱስ ሎማዓንቲ ብኢየሱስ ስም ስልጣን ይቀንጠጥ እብል ኣለኹ። ዘረባ ጸላኢ፣ ቋንቋ ጸላኢ፣ ድምፂ ናይ ጸላኢ ከሎ ኣይከውንን እዩ ዝብል፣ ኣይከኣልን እዩ ዝብል፣ ኦሮማይ ዝብል ዘበለ ኩሉ ብኢየሱስ ስም ይቀንጠጥ፣ ብኢየሱስ ስም ይቀንጠጥ፣ ብሽም የሱስ ይቀንጠጥ። ያ ነቒጸ ደሪቐ ኣነ ተስፋ የብለይን ዝበለ፣ ሃሌሉያ፣ ጽላልና ኣብዚ ምድሪ ዝኾነ ኩሉ ዝመሰለና በኢየሱስ ስም ሎማዓንቲ ይግዓዝ። ደሓዝካ ዝመስል ኩሉ ካብ ኣምላኽ ዘርሕቑ ጸግዕታት ዘበሉ ኩሉ በኢየሱስ ስም ይዋዕ እብል ኣለኹ። በኢየሱስ ስም ይፍረስ። በኢየሱስ ስም ይፍረስ። በኢየሱስ ስም ይፍረስ። ብሽም የሱስ ይፍረስ። ሃሌሉያ። ነፍሰይ ኣብ ኣምላኽ ዕቂባ ኣላ። ነፍሰይ ኣብ ኣምላኽ ዕሪፋ ኣላ። ምድሓን የብሉን ዝብሉ ደኣ መን እዮም? ናብ ኣኽራን ህደም ዝብልዋ ደኣ መን እዮም? ሃሌሉያ። ኣብቲ ህያው ከውሒ ኣብኡ ተጸጊዐ እስኪ ንበሎ። ኣብቲ ህያው ከውሒ ኣብኡ መደገፍ ረኺበ፣ ኣብኡ ጽላል ረኺበ። ሃሌሉያ። ኣሜን። ይኣምነካ እየ እስኪ ንበሎ። ኣምላኸይ ይኣምነካ እየ። ሃሌሉያ። ምስ ኩነታተይ ኣይኮንኩን ዝዛረብ፣ ምስ ነገራተይ ኣይኮንኩን ዝዛረብ፣ ምሳኻ፣ ምስ ኣምላኽ ሰማይ ንበሎ። ሃሌሉያ። ስለዚ ነዚ ኣምላኽ እዚ ክንዝምረሉ ኢና። ኣምላኽ ይመስገን። ከነምልኽ ኢና። ክወድቕ ዘለዎ ነገር ከኣ ክወድቕ እዩ። ኣምላኽ ይመስገን። ክለቅቕ ዘለዎ፣ ኣይተምልኽ ዝብል፣ ኣይተመስግን ዝብል፣ ኦሮማይ ዝብል በኢየሱስ ስም ስልጣን ይውደቕ። በኢየሱስ ስም ይውደቕ። እምነት ዘዳኽም ዘበለ ኩሉ፣ ሰማይ ዕጹው ገይሩ ዘርኢ፣ መልሲ የለን ገይሩ ዘርኢ፣ በኢየሱስ ስም ይውደቕ። በኢየሱስ ስም ይውደቕ። ብሽም የሱስ ይውደቕ። ብሽም የሱስ ይውደቕ። ግብሪ ጸልማት ይውደቕ። ግብሪ ኣጋንንቲ ይውደቕ። ሕማም፣ ሕማም፣ ቃንዛ፣ ስቓይ በኢየሱስ ስም ይውደቕ። ሽም ዘለዎ ሕማም፣ ሽም ዘይብሉ ሕማም፣ ሓኪም ዝፈልጦ ዘይፈልጦ በኢየሱስ ስም ይውደቕ። በኢየሱስ ስም ይውደቕ። ናይ ውሽጢ ናይ ደገ ዝረአ ዘይረአ ዘበለ ኩሉ በኢየሱስ ስም ይውደቕ። በኢየሱስ ስም ይውደቕ። ኣብ ኣእምሮ ዝሰልጠነ፣ ኣእምሮ ዝሓዘ፣ ንኣእምሮ ዘዳኸመ በኢየሱስ ስም ይውደቕ። ድንዙዝ ፈዛዝ ዝገብር ዘበለ ኩሉ፣ ንእምነት ዝሓዘ ኩሉ በኢየሱስ ስም ይውደቕ። በኢየሱስ ስም ይውደቕ። ናብቲ ልዑል እግዚኣብሔር ዘይኣምን ዘበለ ኩሉ፣ እምነቱ ካብ እግዚኣብሔር ዘርሕቕ ዘበለ ኩሉ ይውደቕ። በኢየሱስ ስም ይውደቕ። ይውደቕ። በኢየሱስ ስም ይውደቕ። መመሊሰ፣ መመሊሰ። በኢየሱስ ስም ይውደቕ። ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ጸጋ ናብ ሓይሊ፣ ናብ ሓይሊ። ሓወይ ትኸይድ፣ ሓፍተይ ትኸይድ፣ ናብ ሓይሊ ትኸይድ። ብኢየሱስ ክርስቶስ ስም ጸጋኻ ይራኸብ እግዚኣብሔር። ሃሌሉያ። እዚ ኣምላኽ እዚ ከምልኾ እየ። በኢየሱስ ስም እብል ኣለኹ እግዚኣብሔር። ኣብ ሓፍተይ ሲ ክብሪ ይረአ፣ ኣብ ሓወይ ሲ ክብሪ ይረአ፣ ኣባይ ሲ ክብርኻ ደኣ ይረአ። በኢየሱስ ስም ስልጣን ይኹን። ኣባና እግዚኣብሔር ዓቢ ነገር ትገብር ኣለኻ እሞ በኢየሱስ ስም ይኹን፣ በኢየሱስ ስም ይኹን፣ በኢየሱስ ስም ይኹን። መመሊሰ፣ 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 መመሊሰ። ኣነ መመሊሰ ዝዝምር ንበሎ። መመሊሰ ዝዝምር። ሃሌሉያ። ስርሐይ መዝሙር እዩ። ንእግዚኣብሔር ምምስጋን እዩ። ንእግዚኣብሔር ምምላኽ እዩ። ንእግዚኣብሔር ምውዳስ እዩ። ኣሜን። እዚ ኣምላኽ እዚ ንነገራት ምትዕብባይ ኣይኮነን። ንኩነታት ምትዕብባይ ኣይኮነን ስርሐይ። እዚ ከምልኾ እየ ኣነ። እዚ ኣምላኽ እዚ ከምልኾ እየ ኣነ። ነዚ ኣምላኽ እዚ ከምልኾ እየ ኣነ። እሰይ! ሃሌሉያ! ኣባባ ንዓኻ ነብስና ትዝምር እግዚኣብሔር። ሃይሉ ተምልኸካ እግዚኣብሔር። ብደስታ ንስምካ ክብረት ትህቦ እግዚኣብሔር። ብደስታ ንዓኻ ተምልኽ እግዚኣብሔር። ደስ ኢልዋ ነብስና ተምልኸካ እግዚኣብሔር። ኣብ ህዝብኻ እልልታ ይሰማዕ እግዚኣብሔር። ድምፅኻ ይሰማዕ እግዚኣብሔር። መመሊሰ፣ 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 መዝሙር ይምላሰ ይበሎ። መመሊሰ፣ መዝሙር። ነዚ ኣምላኽ እዚ ከምልኾ እየ። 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 ነዚ ጎይታ እዚ ከምልኾ እየ። ነዚ ጎይታ እዚ ከምልኾ እየ። መመሊሰ፣ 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 ነዚ ኣምላኽ እዚ ከምልኾ እየ። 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 ሎሚ እዝምረልካ፣ ጽባሕ እዝምረልካ፣ ኩሉ እዝምረልካ፣ ኩሉ ግዜ እዝምረልካ። ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ፣ ኣነስ እዝምረልካ። ኣይደክምን እዘምረልካ፣ ኣይደክምን እዘምረልካ፣ ኣይደክምን እዘምረልካ፣ ኣይደክምን እዘምር። ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ፣ ኣነስ እዝምረልካ። ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ፣ ኣነስ እዝምረልካ። ኣይደክምን ክዝምረሉ፣ ኣይደክምን ክዝምረሉ፣ ኣይደክምን ክዝምረሉ፣ ኣይደክምን ክዝምረሉ፣ ኣይደክምን ክዝምረሉ፣ ኣይደክምን ክዝምረሉ። ኣሜን። እግዚኣብሔር ነብሰይ ትዝምር እያ ንበሎ። እግዚኣብሔር ይመስገን። ነዚ ንጉስ እዚ ምስጋና ይደለኒ። ኣብ ቤተይ ክዝምር እየ፣ ንበይነይ ክዝምር እየ። ገና ከምልኸካ እግዚኣብሔር፣ ኣብ መንገደይ ከምልኸካ፣ ኣብ ጉዕዞይ ከምልኸካ ብኢየሱስ ስም። ልበይ ኣንቂድሎ። እስኪ ብናትኩም ሜጀር ሕዝዋ፣ እስኪ ብናትኩም። ክዝምረሉ እየ፣ ክዝምረሉ፣ ክዕልለሉ እየ፣ ክዕልለሉ እየ፣ ክዕልለሉ። ልበይ ኣንቂድሎ። ክዝምረሉ። ልበይ ኣንቂድሎ። ክዕልለሉ። ኣንቂደ ንበሎ፣ ተበጊሰ ገና። ልበይ ኣንቂድሎ። ገጹ ክሳብ ዝርአ ህይወተይ ክዝምረሉ። ናይ ዕልልታይ ናይ ምስጋና ልበይ ኣንቂድሎ። ብኢየሱስ ስም ክዕልለሉ። ሓያላት ይብላ እግዚኣብሔር። ብጎይታ ብኢየሱስ ክርስቶስ ስም። ክዝምረሉ እየ፣ ዘለዎ ነገር ይብላ። ክዝምረሉ እየ፣ ክዝምረሉ፣ ክዕልለሉ እየ፣ ክዕልለሉ እየ፣ ክዕልለሉ፣ ክዝምረሉ እየ፣ ክዝምረሉ እየ፣ ክዝምረሉ፣ ክዕልለሉ እየ፣ ክዕልለሉ እየ፣ ክዕልለሉ። ሎሚ እዝምረሉ፣ ጽባሕ እዝምረሉ፣ ኩሉ ግዜ እዝምረሉ፣ ኣነስ እዝምረሉ። ሎሚ እዝምረሉ፣ ጽባሕ እዝምረሉ፣ ኩሉ ግዜ እዝምረሉ፣ ኣነስ እዝምረሉ። ኣይደክምን ክዝምረሉ፣ ኣይደክምን ክዝምረሉ፣ ኣይደክምን ክዝምረሉ፣ ኣይደክምን ክዝምረሉ፣ ኣይደክምን ክዝምረሉ፣ ኣይደክምን፣ ኣይደክምን ክዝምረሉ፣ ኣይደክምን ክዝምረሉ። መመሊሰ፣ መመሊሰ፣ መመሊሰ ነዚ ኣምላኽ እዚ። ገና፣ ገና ኣሎ ኣሕዋተይ። ገና ናይ ክብሪ ነገር ኣሎ። ክንቅጽላ ኢና እዛ መዝሙር፣ ሓንሳብ ክንቅጽላ ኢና። ብኢየሱስ ክርስቶስ ስም። ክብርኻ እግዚኣብሔር ይዕዘዝ ዝብል ኣለኹ። ሓይልኻ ይዕዘዝ ዝብል ኣለኹ። የለን ዝተባህለ እግዚኣብሔር፣ የለን ዝተባህለ እግዚኣብሔር፣ የለን ዝተባህለ፣ ኣይከውንን እዩ ዝተባህለ፣ በኢየሱስ ክርስቶስ ስም፣ በኢየሱስ ክርስቶስ ስም ትንሳኤ ይኹን ኢልና ንእውጅ ኣለና። ሓይሊ ይኹን ኢልና ንእውጅ ኣለና። ካብ ክብሪ ናብ ክብሪ፣ ካብ ጸጋ ናብ ጸጋ፣ ካብ ሓይሊ ናብ ሓይሊ፣ ገና በኢየሱስ ስም፣ በኢየሱስ ስም፣ ካብ ክብሪ ናብ ክብሪ፣ ካብ ጸጋ ናብ ጸጋ፣ ካብ ሓይሊ ናብ ሓይሊ፣ ካብ ምልኣት ናብ ምልኣት፣ ካብ እምነት ናብ እምነት፣ ካብ ተስፋ ናብ ተስፋ፣ ካብ ራእይ ናብ ራእይ፣ ካብ ጸሎት ናብ ጸሎት፣ ካብ ምንባብ ናብ ምንባብ፣ ካብ ጾም ናብ ጾም ይኹን እግዚኣብሔር ንጽሊ ኣለና። ሓያል ኢኻ እግዚኣብሔር፣ ብርቱዕ ኢኻ እግዚኣብሔር፣ ስልጡን ኢኻ እግዚኣብሔር። ኣብ ዘመንና ክትምስገን ጥራይ ዘለካ፣ ክትውደስ ጥራይ ዘለካ። ምስጋናና ንምድሪ ክመልኦ እዩ ዘለዎ እግዚኣብሔር። በኢየሱስ ክርስቶስ ስም ገና ምስጋናና ምድሪ ብምስጋናና ክትመልእ እያ ገና። መመሊሰ ክንብሎ ኢና ሎሚ መዓልቲ። ሕርር ዝብል ጸላኢ ክብል እግዚኣብሔር ይባረክ። መመሊሰ፣ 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 ንበል፣ ንበል፣ ንበል። መመሊሰ፣ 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 መመሊሰ ነዚ ኣምላኽ እዚ ከምልኾ እየ ኣነ። ነዚ ኣምላኽ እዚ ከምልኾ እየ ኣነ። ነዚ ኣምላኽ እዚ ከምልኾ እየ ኣነ። መመሊሰ ዝብል ዘሎ ሰብ ከምልኾ እየ ኣነ። መመሊሰ፣ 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 ወላ፣ ወላ፣ ሕጂ። መመሊሰ፣ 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 መመሊሰ ነዚ ኣምላኽ እዚ ከምልኾ እየ ኣነ። ነዚ ኣምላኽ እዚ ከምልኾ እየ ኣነ። ነዚ ኣምላኽ እዚ ከምልኾ እየ ኣነ። ወይ! ነዚ ኣምላኽ እዚ ከምልኾ እየ ኣነ። ልበይ ኣንቂሩሎ ክዝምረሉ፣ ልበይ ኣንቂሩሎ ክዕልለሉ፣ ልበይ ኣንቂሩሎ ክዝምረሉ፣ ልበይ ኣንቂሩሎ ክዕልለሉ። ክዕልለሉ እየ። ኣሜን። ክዝምረሉ እየ። ክዕልለሉ፣ ክዝምረሉ እየ። ክዝምረሉ። ሰብስብ፣ ሓንሳብ፣ ሓንሳብ። ክዝምረሉ። በሎ ነዚ ጎይታ እዚ። ኣሜን። ክዝምረሉ። ልበይ ኣንቂሩሎ ክዕልለሉ። ልበይ ኣንቂሩሎ ክዝምረሉ። ክዝምረሉ እየ፣ ክዝምረሉ እየ፣ ክዝምረሉ፣ ክዕልለሉ እየ፣ ክዕልለሉ እየ፣ ክዕልለሉ። ክዝምረሉ፣ ልበይ ኣንቂሩሎ ክዕልለሉ፣ ልበይ ኣንቂሩሎ ክዝምረሉ፣ ክዝምረሉ እየ፣ ክዝምረሉ እየ፣ ክዝምረሉ፣ ክዕልለሉ እየ፣ ክዕልለሉ እየ፣ ክዕልለሉ። ኣይደክምን እየ። ክዝምረሉ። ኣይደክምን እየ። ክዝምረሉ። ክዝምረሉ። ኣይደክምን እየ። ክዝምረሉ። ኣይደክምን እየ። ክዕልለሉ። ኣይደክምን እየ። ሎሚ፣ ሎሚ። ኣይደክምን እየ። ክዝምረሉ። ኣይደክምን እየ። ሎሚ። ሎሚ እዝምረሉ፣ ጽባሕ እዝምረሉ፣ ኩሉ ግዜ እዝምረሉ፣ ኣነ ሎምስ እዝምረሉ፣ ሎሚ እዝምረሉ፣ ጽባሕ እዝምረሉ፣ ኩሉ ግዜ እዝምረሉ፣ ኣነስ እዝምረሉ። ኣይደክምን ክዝምረሉ፣ ኣይደክምን ክዝምረሉ፣ ኣይደክምን ክዝምረሉ፣ ኣይደክምን ክዝምረሉ፣ ሎሚ እዝምረሉ፣ ጽባሕ እዝምረሉ፣ ኩሉ ግዜ እዝምረሉ፣ ኣነስ እዝምረሉ፣ ሎሚ እዝምረሉ፣ ጽባሕ እዝምረሉ፣ ኩሉ ግዜ እዝምረሉ፣ ኣነስ እዝምረሉ። ክዝምረሉ እየ፣ ክዝምረሉ እየ፣ ክዝምረሉ፣ ክዝምረሉ እየ፣ ክዝምረሉ እየ፣ ክዝምረሉ። መመሊሰ፣ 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 መመሊሰ። ነዚ ኣምላኽ እዚ ከምልኾ እየ ኣነ። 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 መመሊሰ፣ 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 መመሊሰ። ነዚ ኣምላኽ እዚ ከምልኾ እየ ኣነ። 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 ሃሌሉያ። መመሊሰ፣ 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 መመሊሰ። ነዚ ኣምላኽ እዚ ከምልኾ እየ ኣነ። ነዚ ኣምላኽ እዚ ከምልኾ እየ ኣነ። ነዚ ኣምላኽ እዚ ከምልኾ እየ ኣነ። ነዚ ጎይታ እዚ ከምልኾ እየ ኣነ። እስከ ሓቢርና ድማ ኣምላኽ ዝተመስገነ ይኹን። ንጎይታ ከነመስግኖ ኢና ብቓላትና ወዲና ኢና። እግዚኣብሔር ይመስገን። ጸግዕና ዝኾንካ፣ ጽላልና ዝኾንካ ንባርኸካ ኣለና። ከምዚ ኢልና ከነምልኸካ፣ ምሳኻ ክንራኸብ፣ ስምካ ክንውድስ፣ ተስፋናን ጸሎትናን ዝኾነ ጽላልካ ድማ እግዚኣብሔር ኣምላኽ ክትነግረና ስለ ዝጸናሕካ ተመስገን። ነመስግነካ ኣለና። ተስፋና እዩ፣ ንስኻ ጽላልና ኢኻ። ጸሎትና ኸኣ እዩ፣ ጽላልና ኹን። ስለዚ ተመስገን። ብንሓልፎ ኩሉ ጽላልና ኹን። ጽላልና ስለ ዝኾንካ ኸኣ ተመስገን ንብለካ ኣለና። ስለ ኩሉ ነመስግነካ ኣለና እግዚኣብሔር ኣምላኽ፣ ስለ ግሩም ዝኾነ ተስፋኻ ተመስገን። እግዚኣብሔር ኣምላኽ፣ እዚ ሕብረት እዚ ብሓደ ሓቢሩ እግዚኣብሔር ጽላሉ ምዃንካ ይእመን ኣሎ። እግዚኣብሔር ኣምላኽ፣ ኩላትና ንእመን ኣለና፣ ጽላልና ኢኻ። ከም ማሕበር ጽላልና ኢኻ። ካብ ብዙሕ ነገር ኣሕሊፍካና ኢኻ። ሕጂ እውን ጽላልና ክትከውን ንልምነካ ኣለና እግዚኣብሔር ኣምላኽ። ንእመነካ ኸኣ ኣለና እግዚኣብሔር ኣምላኽ። ብንሓልፎ ዘበለ ብውልቂ ብሕብረት እግዚኣብሔር ኣምላኽ ጽላልና ኹን ንብለካ። ስለ ሳሚ ሓወይ የመስግነካ ኣለኹ። ስለ ግሩም ዝኾነ ቃል የመስግነካ። ስለ ዝነበረና ኣምልኾ፣ ስለ መዘምራን ተመስገን። ስለ ዝነበረ ኩሉ ኣገልግሎት ነመስግነካ ኣለና እግዚኣብሔር። ካባኻ ኮይኑልና ኣሎ። ንስኻ ጽላልና ኢኻ። ተመስገን። ብኢየሱስ ክርስቶስ ሕያው ሽም ኣሜን። ጎይታ ይባርኽኩም። ወዲና ኣለና። እግዚኣብሔር ይባርኽኩም።